መዝሙር ዳዊት ምዕራፍ 51 ወአምላኽ ከም ሳህልኻ መሓረኒ ከምቲ ዓብዩ ርሕራሕኻ ኣበሳይ ደምስስ ካብ ኣበሳይ ኣጸቢዕካ ሕጸበኒ ካብ ሓጢኣተይ እውን ኣጽርየኒ ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ ብዘረባኻ ጻድቕ ብፍርድኻ እውን ንጹህ ኮይንካ ክትርከብሲ ኣነ ንኣኻ ጥራይ በደልኩ ኣብ ቅድሜኻ እከይ ገበርኩ እንሆ ብኣበሳ ተወለድኩ እኖይ ከኣብ ሓጢኣት ጠነሰትኒ እንሆ ንሓቂ ኣብ ውሽጢ ኢኻ እትደልዮ ኣብ ሕብኡ እውን ጥበብ መሃረኒ ምእንቲ ክጸርስ ብስምዒዛ ኣጽርየኒ ካብ በረድ ክጽዕዱ ሕጸበኒ እተን ዝቕጥቀጥካያን ኣዕጽምቲ ክሕጐሳስ ባህታን ሓጐስን ኣስማዓኒ ገጽካ ካብ ሓጢኣተይ ከውሎ ንብዘሎ ኣበሳይ እውን ደምስሶ ወኣምላኽ ጽሩይ ልቢ ፍጠረለይ ጽኑዕ መንፈስ ከኣ ኣብ ውሽጠይ ሓድስ ካብ ገጽካ ኣይትደርብየኒ ቅዱስ መንፈስካ እውን ኣይተግድፈኒ ሓጐስ ምድሓንካ ምለሰለይ ብፍቓደኛ መንፈስ እውን ደግፈኒ መገድኻ ንመፍረስቲ ክምህሮም እየ ሓጣን ከኣ ናባኻ ክምለሱ እዮም ወኣምላኽ ኣምላኽ ምድሓነይ ካብ ዕዳደም ኣናግፈኒ ልሳነይ እውን ንጽድቅኻ እልል ክትብለሉ እያ ጐይታየ ኣፈይ ምስጋናኻ ክነግርሲ ከናፍረይ ክፈት መስዋእቲ ባህ ኣየብለካን እዩ እንተዘይኮነስ መቕረብ ኩልካ ነይረ ንመስዋእቲ ምሕራር ኣይትብህጎን ኢኻ እሞ መስዋእቲ ኣምላኽ ስቡር መንፈስ እዩ ወኣምላኽ ንስውርን ቅጥቁጥን ልቢ ኣይትንዕቆን ኢኻ ንጽዮን ብጸጋኻ ሰናይ ግበረላ መካብያታ ኢየሩሳሌም ንደቕ ሽዑ ብመስዋእቲ ጽድቂ ብዝሓርር መስዋእቲ ብምሉእ መስዋእቲ ባህ ክብለካ እዩ ሽዑ ኣብ መሰዊኢኻ ኣራሑ ከቕርቡልካ እዮም መዝሙር ዳዊት ምዕራፍ 52 ኣታ ሓያል ስለምንታይ ብእከይ ትምክሓሉ ጸጋ ኣምላኽ ንሓዋሩ ይነብር ኣታ መታለሊ መልሓስካ ከም በሊሕ መላጸ ጥፍኣት ትምህዝ ኣላ ካብ ሰናይ ስእከይ ካብ ዘረባ ጽድቂ እውን ሓሶት ትፈቱ ኣለኻ ኣታ ሓሳዊት መልሓስ ቃላት ጥፍኣት ዘበለ ትፈትዉ ኣለኺ ስለዚ ኣምላኽ ንሓዋሩ ኸጥፍኣኪ እዩ ክሕዘኪ ካብ ድንኳንኩውን ክምንጥለኪ ካብ ምድሪ ሕያዋን ክምሕወኪ እዩ ጻድካን ከኣ ነዝርእዮም ይፈርሁ እሞ እንሆ እቲ ብብዝሒ ሃብቱ ተወኪሉስ ብኽፍኣቱ ዝበርትዐ እምበር ንኣምላኽ ሰሓይሉ ዘይገብሮ ሰብኣይ እዚ እዩ እናበሉ ክስሕቅዎ እዮም ኣነ ግና ኣብ ቤት ኣምላኽ ከም ልምዕቲ ኣውሊዕ እየ ኣብ ጸጋ ኣምላኽ እውን ንዘለዓለም ዓለም ውከል እዚ ስለ ዝገበርካ ንሓዋሩ ኸመስግነካ ስምካ ሰናይ እዩ እሞ ኣብ ቅድሚ ቅዱሳንካ ክጽበዮ እየ መዝሙር ዳዊት ምዕራፍ 53 ዓሻ ብልቡ ኣምላኽ የልቦን ይብል ተበላሸዉ ግብሪ ርክሰት ገበሩ ሰናይ ዝገብር ሓደ እኳ የልቦን ኣምላኽሲ ሓደ ለባም ንኣምላኽ ዝደልዩ እንተሎ ክርኢ ካብ ሰማያት ናብ ደቂ ሰብ ኣንቈልቂሉ ይጥምት ኩሎም ዓልዮም ብዘለዉ ተበላሽዮም ሰናይ ዝገብር የልቦን ሓደ እኳ የልቦን እቶም ንህዝበይ ከም እንጌራ ዝበልዕዎ ናብ ኣምላኽ ድማ ዘይምህለሉ ገበርቲ እከይሲ ከቶዶ ምስተውዓል የብሎምን እዮም ኣምላኽ ንዕጽምቲ እቶም ዝኸበቡኻ ፋሕ ኣቢልዎ እዩ እሞ ኣብታ መሰንበዲ ዘይነበራ ኣዝዮም ሰንበዱ ኣምላኽ ደርብይዎም እዩ እሞ ንስኻ ኣሕፈርካዮም ኣየ ምድሓን እስራኤልሲ ካብ ጽዮንያ እንተ ዝመጽእ ኣምላኽ ነቶም ምሩኻት ህዝቡ ምስ ዘምልሶም ያዕቆብ ክሕጐስ እስራኤል ከኣ ባህ ኪብሎ እዩ መዝሙር ዳዊት ምዕራፍ 54 ወኣምላኽ ብስምካ ኣድሕነኒ ብስልጣንካ እውን በይነለይ ወኣምላኽ ጸሎተይ ስማዕ ንቓላት ኣፈይ ጽንበሎ ከመይ ሲጓኖት ተንሲኦምኒ ዓመፅቲ እውን ንነፍሰይ ይደልይዎ ኣለዉ ንኣምላኽ ኣብ ቅድሚ ገጾም ኣይገበርዎን እንሆ ኣምላኽ ረዳእየይ እዩ ጐይታይሲ ኣብ ማእከል እቶም ንነፍሰይ ዝድግፍዋ እዩ ንእከይ ናብ ጸላእተይ ክመልሶ እዩ ብሓቅኻ ኣጥፍኣዮም ፈትየ መስዋእቲ ኸቕርበልካ ጐይታየ ስምካ ሰናይ እዩ እሞ ከመስግኖ እየ ንሱ ካብ ኩሉ ጸበባ ኣውፂኡኒ እዩ እሞ ዓይነይ ንጸላእተይ ባሂልዋ ረኣየቶም
መዝሙር ዳዊት ምዕራፍ 55 ወአምላኽ ንጸሎተይ ጽንበል ካብ ምህልላይ እውን ኣይትተሓባእ ኣድህበለይን ምለሰለይን ግፍዒ የውርዱለይ ብኹራ የባርሩኒ ኣለዉ እሞ ብሰሪ ምጥቃዕ እትረሲእ ብሰሪ ድምፂ እቲ ጸላኢ ብቕዝማይ ህድኣት ሲኢነ እህህ እብል ኣለኹ ልበይ ኣብ ውሽጠይ ተጨነቐት ስምባድ ሞቱን ወደቐኒ ፍርሃትን ምንቅጥቃጥን መጸኒ ረዓድ እውን ኣጐልበበኒ ኣየ ኸም ርግቢ ኣኽናፍ እንተዝህልወንስ ነፊረ መዓረፍኩ ነይረ በልኩ እንሆ ኣርሒቐ መሃደምኩ ኣብ በረኻ እውን መሓደርኩ ካብ ህቦብላን ሸምቦባን ክሃድም ኣብ መዕቆብ ምቐልጠፍኩ ዓመፃን ባእስን ኣብታ ከተማ እርኢ ኣለኹ እሞ ጐይታየ ኣጥፍኣዮም መላሕሶም ፈላሊ ለይትን መዓልትን ኣብ መካባብያታት ይዞሩ በደልን ክፍኣትን ኣብ ውሽጣ ኣሎ ሕሰም ኣብ ውሽጣ ኣሎ ጥቕዓትን ጥልመትን ካብ ኣደባባያ ኣይርሕቅን ዝጸርፈኒ ጸላእየይ ኣይኮነን እንተ ዝኸውን ስም ተዓገዝኩ ዝዕበየለይ እቲ ዝጸልኣኒ ኣይኮነን እንተ ዝኸውን ስም ተሓባእኩ ግና ኸማዕረይ መሓዛይ ፈታውየይ እውን ዝነበርካ ሰብኣይ ንስኻ ኢኻ ዝገበርካዮ ንሕና ብጥዑም ምኽሪ ሓቢርና ውዓልና ኣብ ቤት ኣምላኽ እውን ምስ ኣኼባ ንመላለስ ነበርና እከይ ኣብ ማሕደሮምን ኣብ ውሽጦምን ኣሎ እሞ ሞት ብድንገት ይምጽኣዮም ብሂወቶም ከለዉ ናብ ሲኦል ይውረዱ ኣነ ግና ናብ ኣምላኽ እምህለል ኣለኹ ጐይታይ እውን የድሕነኒ እዩ ምሸትን ብግሓትን ቀትርን ቁዝም እህህ እውን እብል ኣለኹ ንሱ ኸዓ ድምፀይ ይሰምዕ እዩ ዚቃወሙኒ ብዙሓት እዮም እሞ ካብ ወግእ ንነፍሰይ ብሰላም ኣናግፋ ኣይልውጡን ንኣምላኽ ኣይፈርህዎን እዮም እሞ ካብ ጥንቲ ዝነብር ዘሎ ኣምላኽ ሰሚዑ ኪመልሰሎም እዩ ንሱ ነቶም ምስኡ ብሰላም ዘለዉ ኢዱ ዘርጊሑ ክዳኑ ኣፍረሰ ኣፉ ከም ጠስሚ ልዙብ እዩ ልቡ ግና ውግእ እዩ ቃላቱ ካብ ዘይቲ ይልእም ግና ኸእተመሰተ ኣስያፍ እዩ ጾርካ ናብ እግዚኣብሔር ደርብዮ ንሱ ክድግፈካ እዩ ንጻድቕ ሰንከልከል ክብል ከቶ ኣይሓድጎን ወኣምላኽ ንስኻ ናብ ዓሚቕ ጉድጓድ ተጽፎም ደመኛታትን ጠበርትን ኣብ ፈረቓ ዕድሚኦም ኣይበጽሑን እዮም ኣነ ግና ኣባኻ እውከል ኣለኹ መዝሙር ዳዊት ምዕራፍ 56 ኩሉ መዓልቲ ሰልፈኛታት የጨንቑኒ ኪውሕጡኒ ደልዩ ኣለዉ እሞ ወኣምላኽ መሓረኒ ብትዕቢት ዝዋግኡኒ ብዙሓት እዮም እሞ ኩሉ መዓልቲ ተጸናተውተይ ኪውሕጡኒ ይደልዩ በቲ ዝፈርሃሉ ጊዜ ኣባኻ እውከል ብኣምላኽ ንቓሉ ኣመስግኖ ኣብ ኣምላኽ ተወኪለ ኣይፈርህን ስጋኸ እንታይ ከይገብረኒ ኩሉ መዓልቲ ንቓላተይ ይከራኸርዎ ብዘሎ ሓሳባቶም ጉድኣተይ እዩ ተኣኪቦም የድብዩለይ ነፍሰይ ይደልዩ እዮም እሞ ስጉምተይ ይስልዩ ኣለዉ ብበደሎም ዶ ክድሕኑ እዮም ወኣምላኽ ብኹራኻ ንህዛብ ኣውድቆም ንስኻ ንምኽብላለይ ቈጸርካ ንንብዓተይ ኣብ ጭልፎኻ ኣከብካ ኣብ ማዕጽሓፍካ ዶ ኣይትጻሕፈን በታ ዘእውየላ መዓልቲ ጸላእተይ ንድሕሪት ክምለሱ እዮም ኣምላኽ ምሳይ ከም ዘሎ እዚ እፈልጥ ኣለኹ ብኣምላኽ ንቓሉ ኣመስግኖ ብእግዚኣብሔር ንቓሉ ኣመስግኖ ኣለኹ ኣብ ኣምላኽ ተወኪለ ኣይፈርህን ሰብ ከ እንታይ ከይገብሩኒ ወኣምላኽ መብጽዓኻ ኣብ ልዕለይ ኣሎ ኣብ ብርሃን ህያዋን ኣብ ቅድሚ ኣምላኽ ክመላለስሲ ንነፍሰይ ካብ ሞት ንአጋረይ እውን ካብ ውድቀት ኣድሒንካየን ኢኻ እሞ መስዋዕቲ ምስጋና ክቕርበልካ እየ መዝሙር ዳዊት ምዕራፍ 57 ወኣምላኽ መሓረኒ ነፍሰይ ኣባኻ ትዕቁብ ኣላ እሞ መሓረኒ እቲ መዓት ክሳዕ ዝሓልፍ ኣብ ጽላል ኣኽናፍካ ተጸጊዐ እኔኹ ናብ ልዑል ኣምላኽ ናብቲ ዝፍጽመለይ ኣምላኽ እእዎ ኣለኹ ንሱ እቲ ወሓጥየይ ኪጸርፈኒ ኸሎ ካብ ሰማይ ልኢኹ ኸድሕነኒ እዩ ጸጉኡን ሓቁን ኪልእኽ እዩ ነፍሰይ ኣብ ማእከል ኣናብስ እያ ኣብ ማእከል እቶም ሓዊ ዝተፍኡ ኣብ ማእከል እቶም ኣስናኖም ኩናትን ፍላጻን መላሕሶም ከኣስሑል ሰይፊ ዝኾነ ሰባት እድቅስ ኣለኹ ወኣምላኽ ኣብ ልዕሊ ሰማያት ልዕል በል
ክብርኻ ኣብ ልዕሊ ኩሉ ምድሪ ይኹን ንስጉምተይ መጻወድያ ኣጻወዱለይ ነፍሰይ ጎበጠት ኣብ ቅድመይ ጉድጓድ ኳዓቱ ኣብኡ እውን ወደቑ ልበይ አንቂዱ ኣምላኽ ልበይ አንቂዱ ክዝምርን ከመስግንን እየ ክብረየ ንቕሒ በገናን መሰንቆን ንቕሑ ንወጋሕታ ኸንቀሓ እየ ጐይታየ ኣብ ማእከል ሃዛብ ከመስግነካ ኣብ ማእከል ህዝብታት ክዝምረልካ እየ ሳህልኻ ክሳዕ ሰማያት ዓብዩ ሓቅኻ እውን ክሳዕ ደመናታት እዩ እሞ ወኣምላኽ ኣብ ልዕሊ ሰማያት ልዕል በል ክብርኻ ኣብ ልዕሊ ኩሉ ምድሪ ይኹን መዝሙር ዳዊት ምዕራፍ 58 ኣቱም ደቂ ሰብ ስቕ ብምባልኩም ዶ ጽድቂ ትዛረቡ ሓቂ ዶ ኸትፈርዱ ኢኹም ኣብ ልብኹም ስባ በደል ደኣ ትብድሉ ግፍዕ ኣእዳውኩም ኣብ ሃገር ትመዝኑ ረሲኣን ካብ ከርሲ ወላዲቶም ጀሚሮም ኣግለሱ ሓሰውቲ ካብ ማህፀን ወላዲቶም ጀሚሮም ተጋገዩ ሕንዝን ተመን ዝመስል ሕንዚ ኣለዎም ከምቲ ድምፂ ኣስማተኛታት ናይቲ ፈላጥ ጠንቋል እኳ ኸይሰምዕ ኢሉ ኣዝናኑ ዝዓብስ ጸማም ተመን እዮም ወኣምላኽ ኣስናኖም ኣብ ኣፎም ሰባብሮ ጐይታየ ኮራርምቲ ሽደናት ኣንበሳ መዝሐቕ ከም ዝክዖ ማይ ይክዓዉ ፍላጻታቱ እንተገተረን ይጉደማ ከምቲ ክኸይድ ከሎ ዝመክኽ ኣረነ ከምቲ ፀሓይ ዘይረአየ ቁላዕ ሰበይቲ ይኹኑ ቆራርዕኩም ሓዊ ቀሸም ከይቀረቦ ህቦብላን ንጥሉልን ንድዱድን ይመንጥሎም ጻድቕ ንምፍዳይ ሕነር እዩ ክሕጐስ ኣእጋሩ ብደም ረሲቕ ክሕጸብ እዩ ሰባት ከኣ ብሓቂ ንጻድቕ ስፍራ ኣለዎ ብሓቂ ኣብ ምድሪ ዝፈርድ ኣምላኽ ኣሎ ኪብሉ እዮም መዝሙር ዳዊት ምዕራፍ 59 ኣምላኸየ ካብ ጸላእተይ ኣናግፈኒ ካብቶም ዝትንስኡኒ ኣብ እምባ ኣቑመኒ ካብ ገበርቲ እከያ ኣናግፈኒ ካብ ደመኛታት እውን ኣድሕነኒ እነው ንነፍሰይ ዝጸናተውዋ ኣለዉ እሞ ጐይታየ ብኣበሳይን ሓጢኣተይን ኣይኮኑን ሓያላት ክቃወሙኒ ሓቢሮም ዘለዉ ከይበደልኩስ ጐዮም ይዳለዉ ክትቅበለኒ ንቓሕ እሞ ረአ ጐይታይ ኣምላኽ ሰራዊት ኣምላኽ እስራኤል ንቓሕ እሞ ንኹሎም ኣሕዛብ መዓት ኣውርደሎም ካብቶም ጠለምቲ ገበርቲ እከይ ንሓደ እኳ ኣይትምሓር ምሸት እናተመልሱ ከም ኣኽላባት ይነብሑ ኣብ ከተማውን ይዞሩ መን ከዝሰምዓሉ እናበሉ እንሆ ኣፎም ይግንፍል ኣብ ከናፍሮም ኣስያፍ ኣሎ ግናኸ ጐይታየ ንስኻ ክስሕቆም ንኹሎም ኣሕዛብ ከተባጭዎም ኢኻ እምባይ ኣምላኽ እዩ እሞ ኣታ ሓይለይ ኣባኻ ዕቂበ እነኹ ኣምላኸይ ብሳህሉ ይቕበለኒ ኣምላኽ ነቶም ጸላእተይ ብሓጐስ የርእየኒ ህዝበይ ከይርስዑስ ኣይትቕተሎም ኣታ ጐይታና ዋልታና ብሓይልኻ ኣኸብሉሎም እሞ ኣውድቆም ቃል ከናፍሮም ሓጢኣት ኣፎም እዩ ስለቲ ዝዛረብዎ መርገምን ሓሶትን ብትዕቢቶም ይተሓንኰሉ ብኹራኻ ኣጥፍኣዮም ኣምላኽ ካብ ያዕቆብ ጀሚሩ ክሳዕ ወሰናት ምድሪ ገዛእ ምዃኑ ክፈልጡስ ከም ዘይርከቡ ጌርካ ኣጥፍኣዮም ምሸት እናተመልሱ ከም ኣኽላባት ይነብሑ ኣብ ከተማ እውን ይዞሩ መብልዕ ደልዮም ይዛውኑ ከይጸገቡ ኸኣ ይሓድሩ ኣለዉ ኣነ ግና ንሓይልኻ እዝምር ንስኻ እምባ ብመዓልቲ ጸበባውን መዕቆቡ ኾንካ ኢኻ እሞ ንሳህልኻ ኣንጊሄ እልል እብል ኣለኹ ኣምላኽ ስእምባይ ኣምላኽ ምሕረተይ እዩ እሞ ኣታ ሓይለይ ንኣኻ ምስጋና እዝምር ኣለኹ መዝሙር ዳዊት ምዕራፍ 60 ወኣምላኽ ደርቤኻና ፋሕ ኣበልካና ኮሬኻ ምለሰና ንምድሪ አንቀጥቀጥካያ ተርተርካያ ትናወፅ ኣላ እሞ ጭዳዳ ጸግን ንህዝብኻ ጭንቀት ኣርኤኻዮ ሰንከልከል ዘብል ወይኒ ኣስቴኻና ስለ ሓቂ ምእንቲ ክለዓል ነቶም ዝፈርሁኻ ሰንደቕ ዕላማ ሃብካዮም ፈተውትኻ ምእንቲ ክናገፉ ብየማኒትኻ ኣድሕን እሞ ስምዓና ኣምላኽ ኣብ መቕደሱ ተዛረበ ኣነ ክዕወት ንሴኬም ክመቕሎ ንለሰ ስኮትውን ብመስፈሪ ኸስፍሮ እየ ጊልኣድ ናተይ እዩ ምናሰ ኸኣ ናተይ እዩ ኤፍሬም መጸግዕ ርእሰይ ይሁዳውን ዘንጊ ግዝኣተይ እዩ ሞኣብ ገበራ ምሕጻበይ እዩ ኣብ ኤዶም ሳእነ ይድርቢ ወፍልስጤም እልል በልለይ
ናብ ታዕርቲ ኸተማ መን ይወስደኒ ናብ ኤዶምሲ መን ኮን ይመርሓኒ ወኣምላኽ ንስኻ ዶ ኣይኮንካን ዝደርበኻና ንስኻ ወኣምላኽ ምስ ሰራዊትናኸ ኣይትወፅእን ዲኻ ረድኤት ሰብ ከንቱ እዩ እሞ ካብቲ ተጻራሪ ርድኣና ብኣምላኽ ንሕይል ንሱ ንተጻረርትና ክረግጾም እዩ መዝሙር ዳዊት ምዕራፍ 61 ወኣምላኽ ኣውያተይ ስማዕ ናብ ጸሎተይ ኣቕልብ ንስኻ መዕቆብየይ ካብ ገጽ ጸላኢ ጽኑዕ ግንቢ ኢኻ እሞ ልበይ እንተተሓለለ ካብ ወሰን ምድሪ ኣባኻ ክእዊ እየ ናብቲ ኻባይ ልዕል ዝበለ ኸውሒ ምርሓኒ ወኣምላኽ ንስኻ መብጽዓይ ሰሚዕካ ስምካ ንዝፈርሁ ርስቲ ትህቦም ኣለኻ እሞ ኣብ ድንኳንካ ንሓዋሩ ክነብር እየ ኣብ ጽላል ኣኽናፍካ ኣዕቂበ ኣለኹ ዕድመ ንጉሥ ተንውሕ ዓመታቱ ካብ ወለዶ ንወለዶ ይነብር ኣብ ቅድሚ ኣምላኽ ንሓዋሩ ይነብር ምሕረትን እምነትን ክሕልዋኡ ኣዳሉ ንስምካ ንሓዋሩ ክዝምረሉ ከምዚ ገይረ ነንመዓልቲ መብጽዓይ ክፈዲ እየ መዝሙር ዳዊት ምዕራፍ 62 ነፍሰይ ኣብ ኣምላኽ ጥራይ ሃዲኣ ትጽበ ምድሓነይ ካብኡ ይመጽእ ኣሎ ከውሐይን ምድሓነይን እምባይን ንሱ ጥራይ እዩ ኣዝየ ኣይናወፅን ከም ዝቐነነ ግድግዳን ንውዳቕ ዝተቐረበ መንደቕን ኩልኹም ሓቢርኩም ምእንቲ ኸተውድቕዎስ ክሳዕ መኣሲኹም ንሓደ ሰብኣይ ጥራይ ትጥሕሩ ካብ ልዕልናኡ ኸጽድፍዎ ጥራይ ይማኸሩ ብሓሶት ባህ ይብሉ ብኣፎም ይምርቑ ብውሽጦም ግና ይረግሙ ኣለዉ ትጽቢተይ ካብኡ እዩ እሞ ነፍሰየ ብኣምላኽ ጥራይ ሃዲእ ክተጸበይ ከውሐይን ምድሓነይን እምባይን ንሱ ጥራይ እዩ ኣነ ኣይክናወፅን እየ ምድሓነይን ክብረይን ኣብ ኣምላኽ እዩ ጽኑዕ ከውሐይን መዕቆብየይን ኣብ ኣምላኽ እዩ ኣቱም ህዝቢ ኩሉ ግዜ ብእኡ ተወከሉ ልብኹም ኣብ ቅድሚኡ ኣፍስሱ መዕቆቢና ኣምላኽ እዩ ውሉድ ኣዳም ምናምን ጥራይ እዮም ውሉድ ሰብውን ሓሶት ጥራይ እዮም ኣብ ሚዛን ልዕል ይብሉ ኩሎም ብሓባር ካብ ምናምን ይፈኽሱ ኣብ ግፍዒ ኣይትወከሉ ብዘመተ ኸኣ ኸንቱ ተስፋ ኣይትግበሩ ሃብቲ እንተበዝሐ ልብኹም ኣይተውድቑሉ ስልጣን ናይ ኣምላኽ ምዃኑ ኣምላኽ ሓንሳእ ተዛረበ ክልተ ሳዕ ሰማዕክዎ ንነፍሲ ወከፍ ከከም ግብሩ ትፈድዮ ኢኻ እሞ ጐይታየ ጸጋውን ናትካ እዩ መዝሙር ዳዊት ምዕራፍ 63 ወኣምላኽ ንስኻ ኢኻ ኣምላኸይ ኣንጊሄ እደልየካ ኣለኹ ነፍሰይ ንኣኻ ትጸምእ ኣላ ስጋይ ማይ ኣብ ዘይብሉ ደረቕን ጽሙኡን ምድሪ ኮይኑ ይናፍቐካ ኣሎ ከምኡውን ስልጣንካን ክብርኻን ምእንቲ ክርኢ ናብ መቕደስካ ኣማዕዱ ኣለኹ ለውሃትካ ካብ ህይወት ይበልጽ እዩ እሞ ከናፍረይ ክውድሳኻ እየን ብህይወተይ ክሳዕ ዘለኹ ክባርኸካ ብስምካ ንእዳወይ ከልዕለን እየ ረድኤተይ ንስኻ ኢኻ ኣብ ትሕቲ ጽላል ኣኽናፍካ ሕጐስ ኣለኹ እሞ ኣብ ምድቃሰይ ክዝክረካ ብለይቲ እናነቓሕኩ ክሓስበካ ከለኹ ነፍሰይ ከም ብስብሕን ኣንጉዕን ትጸግብ ኣፈይውን ብኸናፍር እልልታ ኸመስግነካ እዩ ነፍሰይ ኣብ ድሕሪኻ ትጠብቕ የማነይቲ ኢድካውን ትድግፈና ኣላ እቶም ንህይወተይ ከጥፍእዋ ዝደልዩ ግና ናብ መዓሙቕ ምድሪ ክወርዱ እዮም ንስልጣን ሰይፊ ክወሃቡ ግደውኻሩ ክኾኑ እዮም ንጉስ ግና ብኣምላኽ ክሕጐስ ኣፍ ሓሰውቲ ክዕበስ እዩ እሞ ነፍሲ ወከፍ ብኡ ዝምሕል ዘበለ ክሕበን እዩ መዝሙር ዳዊት ምዕራፍ 64 ወኣምላኽ ክምህለል ከለኹ ድምፀይ ስማዕ ንህይወተይ ካብ ፍርሃት ጸላኢ ሓልዋ ካብ ሕቡእ ምኽር ሕሱማት ካብ ህውከት ገበርቲ እከይ ሰውረኒ ካብቶም ኣብ ሕቡእ ቦታ ንንጹህ ኪወግኡስ መላሕሶም ከም ሰይፊ ዝስሕሉ ፍላጻታቶም መሪር ቃላት ዘዝግቡ ሰውረኒ ብድንገት ይወግኡ ኣለዉ ኣይፈርሁን ድማ ኣብ እኩይ ሃቕና ይጸንዑ መፈንጥራ ኸጻውዱስ ይመኽሩ መን ከይርኤና ይብሉ ኣለዉ እከይ ሓሰቡ ኣዝዮም መርመሩ ነቲ እተመርመረ ምኽሪ ኸኣ ፈጸሙ ውሽጢ ነፍሲ ወከፍን ልቡን ዓሚቕ እዩ ኣምላኽ ይወግኦም ድንገት ብፍላጻ ይቖስሉ
يودقو ملاحسهم زبلو نابقوم يملس زريقهم زبله رؤسو خنقنق إيو كلهم سبات كأكي فرحو نقبر أملاخ دما خزنتو نعيقون كستوهلو إيوم صادق بإግዚአብሔር كحقوس أبو خأخي وكل قناعات لب زبلون كحبنو إيوم مزمور داويت معرف سوسان حموشتن وأملاخ أبصيون بهدأت يمسكنوها مبصعون نأخاخ فتسم إيو أتا ጸሎት تسمع كل سجانا بخاخ متي إيو أبسا برتعني نسخان مجهسنا يقرأ كتب الإخا أبو تهاخ حدر زحار خيان زقرب كيان سب بتو إيو ببركة بيتك بقدوس مقدسك خنصقب إينا أتا أملاخ مدحنا نخل وسنات مدرن نروحو بحرتاتن معقوب زخونك سلطان تعاتيك بحيلخا نخران زصنعك همام بحرتات همام معبلاتو وخعتا أحزاب تهدئ بزفره نجر بصدق تملسلنا إخا عوسن مدري زنبروخا بتأمرتخا يفرهو نمبراقن معرابن إلل تبلن نمدري تبصحن علقلق تبلان أزيخا تهبتما ربا أملاخ ماي مليو إيو نمدري خمسير كامس أدالو خايا إخلي تدالو والله ننجحتاتا تسيو ندن كولاتات مدبدو بزناب تلملما نبقلات بارخو نعمت بسهلخات خللا أسركا سبحين تبتب أب سوحي برخاين تبتب كورب بيتوين بتحواسي عتقا أساوح بمقاسيتات يخدن لسيتات ون إخليو قلبب إلي ليبلون يزمرون علو مزمور داويت معرف سسان شدشتن كلكم هاجرات نأملاخ إلي البلولو نخبر سمو زمرو نوداسيو كبرهابو نأملاخ كأ قبرتات خندي زفرهيو سألعت خاسال لعبي سلطانكا أكبات إيروم يجزوخا بلوو كلا مدرخ سجدلكا كزمر الكون إيا نسمكا خزمر إيا نعو أملاخ زقبروخ أرأيو قبرتاتو ندق سب زفره إيو نبحر نقوت مدر غيرو لوطو نوحازب أقارم سقرو شعوب أو تحقوسنا بسلطانو نزل عالم يجزء أعينتونا بأحزابي ملكتا علوانياتات رؤسهم آي العلو هاتو محزاب نتن نفسنا بهوت زنبري أقارنا كندل هزاون زي فقد أملاخنا بارخوه دمس وداسيو أسمعو وأملاخ تعذب كانا إيخ أمو كم زخلع برور قلع كانا نامر ببا أتخانا أبحقنا خبير صور أصور كانا بلعل رأسنا سبات أساقركا بحاون بماين حلفنا نسخاقنا نابرحوا أوطاء كانا نسوات محرار حيزي ناب بيتكا خاطو اتخنا فرق التزاربو صيبون نخلوخو أفيز بلو مبسعتاتي نأخاخ فتمو إيه كاب الصبح أباقع مسعد عند عول جيري نسوات محرار كقرب الكائية أبعرون دبالتاتن كسو الكائية أتون أملاخ تفرهو كلهم نعو لنفسي زقبر الله كزنتولكم سسمعو بآفي نابو أعويخو مسكاناون أب تحت ملحسي نبري أب لبي أكوي حاجين أنت زخون እግዚአብሔር አይምሰምዓን ነይሩ ግናኸ ኣምላኽ ብሓቂ ሰሚዑኒ ድድምፂ ጸሎተይ ኣቕሊቡሉ እዩ እቲ ንጸሎተይ ዘይነዓቐ ጸጋኡ እውን ዘይረሓቐለይ ኣምላኽሲ ይባረኽ መዝሙር ዳዊት ምዕራፍ 67 ኣምላኽ ይምሓረና ይባርኸና ገጹ የብርሃልና መገድኻ ኣብ ምድሪ ኣብ ኩሎም ኣሕዛብን ምድሓንካ ክፈልጥሲ ገጽካ ኣብርሃልና ወኣምላኽ أحزاب يمسكنوها كلهم أحزاب يمسكنوها نهزبتات بقى النقد فردهم نهزابون أم مدريخ مرحوم إخا أمو هزبتات يتحقسون اللي يبلون وأملاخ أحزاب يمسكنوها كلهم أحزاب يمسكنوها مدري في الرئة هبا እግዚአብሔር أملاخنا خبارخنا إيو أملاخ خبارخنا بزلو وسنات مدرخة يفرحايو مزمور داويت معرف سوسان شمونتن أملاخ يتنسق سلاء تفاح يبلو بتم تصلقوا خاب قصو يهدمو تك خمز بتن كم أتبتنهم سمعي أبكن محاو خمز مكخ كم رسيان كابكن ما أملاخ يطفقو صادقان قنا يحقوسو
ኣብ ቅድሚ ኣምላኽ ደስ ይብሎም ባህ ኢልዎም ድማ እልል ይብሉ ንኣምላኽ ቃንዩሉ ንስሙ ኣመስግኑ ነቲ በረኻ ዝሓልፍ መገዲ ጽረጉሉ ስሙ እግዚኣብሔር እዩ ኣብ ቅድሚኡ ደስ በሉ ኣምላኽ ኣብ ቅድስቲ ማሕደሩ ኮይኑ ኣቦ ዘኽታማትን ጠበቓ መበለታትን እዩ ኣምላኽ ነቲ በይኑ ዝኾነ ናብ ስድራ የእትዎ ንእሱራት ናብ ራህዋ የውፅኦም ተጻረርቲ ግና ኣብ ምድሪ ኣጻሚ ይነብሩ ወኣምላኽ ቅድሚ ህዝብኻ ክትወጽእ ከለኻ ብበረኻ ክትሓልፍ ከለኻ ምድሪ አንቀጥቀጠት ሰማያት ድማ ኣብ ቅድሚ ኣምላኽ አንጠብጠበ ሲና እኳ ኣብ ቅድሚ እግዚኣብሔር ኣምላኽ እስራኤል አንቀጥቀጠት ወኣምላኽ ዝናብ ውህቤትካ ኣዝነብካ ነታ ዝሓምቐት ርእስትኻ ኣደልደልካያ ሕያዋንካ ኣብኡ ሓደሩ ወኣምላኽ ብለውሃትካ ንመሳኺን ኣዳሎኻሎም እግዚኣብሔር ቃሉ ይህብ እተን ሓጎስ ዘበስራ ዓብዪ ጭፍራ እየን ናይ ሰራዊት ነገሥታት ይሃድሙ ኣብ ገዛ ዝወዓለትውን ምርኮ ትማቐል ኣብ ማእከል መጓሰ እንተሓደርኩም ከም ኣኽናፍ ርግቢ ብብሩር ክንቲታውን ብዘንጸባርቕ ወርቂ እተለበጠ ትኾኑ እቲ ኩሉ ዝኽእል ነገሥታት ምስ በተኖም ኣብ ሰሎሞን በረድ ዘነመ ከረምባሳን ናይ ኣምላኽ ከረን እዩ ከረምባሳን ኣርእስቱ ዝብዙሕ ከረን እዩ ኣቱም ብዙሕ ዘርእስትኹም ኣኽራን ነቲ ኣምላኽ ንማሕደሩ ክኹንኖ እተመነዮ ኸረን ስለምንታይ ኢኹም ቀኒእኩም እትጥምትዎ እወ እግዚኣብሔር ንዘለኣለም ኣብኡ ክነብር እዩ ሰረገላታት ኣምላኽ 2,000 ኣሽሓት ጊዜ ኣሽሓት እዩ እግዚኣብሔር ኣብ ሲና ኣብ መቕደሱ ኣብ ማእከሎም እዩ ናብ ላዕሊ ደየብካ ምርኮ ማረኽካ ኣብ እግዚኣብሔር ኣምላኽ ኪነብሩስ ካብ ሰብ ካብቶም ተጻረርቲ እኳ ውህበት ተቐበልካ እግዚኣብሔር ይባረኽ ነንመዓልቲ ጾርና ይጸውር ኣሎ ንሱ ኣምላኽ ምድሓና እዩ ኣምላኽ ስንኣና ኣምላኽ ምንጋፍ እዩ ካብ ሞት ምውፃእ ድማ ናይ እግዚኣብሔር ኣምላኽ እዩ ኣምላኽ ግና ርእሲ ጸላእቱ ኣረ ነቲ በደሉ ዝመላለስ ጎታን መንበስበስ ታኡ ክጭፍልቆ እዩ እግዚኣብሔር ኣጋርካ ኣብ ደም ኪረግጻ መልሓስ ኣኽላባትካ ኸኣ ካብ ጸላኢ ግድኡ ክረክብሲ ካብ ባሳን ክመልሶም ካብ መዓሙቕ ባሕሪ ክመልሶም እየ በለ ወኣምላኽ ዑደትካ ናይ ኣምላኸይ ናይ ንጉሰይ ዑደት ናብ መቕደስ ረኣዩ ቅድም ዘመርቲ ደሓር ቃነይቲ በገና ሰዓቡ ከበሮ ዝወቕዓ ደናግል ኣብ ማእከል ነበራ ኣቱም ካብ ዓይኒ ማይ እስራኤል ዝኾንኩም ንእግዚኣብሔር ኣምላኽ ኣብ ማሕበራት ኣመስግንዎ ኣብኡ ቢንያም እቲ ምንኣስ ኩሎም ገዛኢኦም መሳፍንቲ ይሁዳን ጭፍርኦምን መሳፍንቲ ዛብሎን መሳፍንቲ ንፍታሌም ኣለዉ ኣምላኽካ ንሓይልኻ ኣዘዞ ወኣምላኽ ነቲ ዝገበርካልና ኣጽንዓዮ ስለ ቤት መቕደስካ ኣብ ኢየሩሳሌም ነገሥታት ውህበት ከምጽውልካ እዮም ብሩሮም ጾይሮም ምእንቲ ክመጽኡኻ ንኣራዊት ሰልሰላ ንኣኺባ ኣብዑር ምስ ምሩኻት ኣሕዛብ ገስጾም ነቶም ብውግእ ዝሕጐሱ ኣሕዛብ ፋሕ ኣብሎም መሳፍንቲ ካብ ግብፂ ክመጹ እዮም ኢትዮጵያ ቐልጢፋ ኣእዳዋ ናብ ኣምላኽ ክትዝርግሕ እያ ኣቶም መንግሥታት ምድሪ ነቲ ኣብ ልዕሊ ናይ ጥንቲ ሰማያት ዝኸይድ ኣምላኽ ዘምሩ ንእግዚኣብሔር ዘምሩሉ እንሆ ንሱ ንድምፁ ነቲ ብርቱዕ ድምፁ የስምዕ ኣሎ ንኣምላኽ ምልኪ ሃቡ ግርማኡ ኣብ ልዕሊ እስራኤል ምልኩ ኣብ ደመናታት እዩ ወኣምላኽ ካብ መቕደስካ እተፍርህ ኢኻ ንህዝቡ ሓይልን ስልጣንን ዝህብ ኣምላኽ እስራኤል እዩ ኣምላኽ ይባረኽ መዝሙር ዳዊት ምዕራፍ 69 ማያት ክሳዕ ነፍሰይ በፂሑ እዩ እሞ ወኣምላኽ ኣድሕነኒ ናብቲ መርገፂ ዘይብሉ ዓሚቕ ሰልሚ ሰጢመ ኣብ ጥልቂ ማያት ኣትየ ማዕበላት ከኣ የጥሕለኒ ኣሎ ብምእዋየይ ደኺመ ጎሮሮይ ነቒጹ ኣዒንተይ ንኣምላኸይ ብምጽባይ ፈዚዘን ብኸንቱ ዝጸልኡኒ ካብ ጸጉሪ ርእሰይ ይበዝሑ ብዘይ ምኽንያት ከጥፍኡኒ ዝደልዩ ጸላእተይ ሓያላት እዮም ኣረ ዘይከተርክዎ ክመልስ እኳ ግዲ ኾነኒ ወኣምላኽ ንስኻ ዕሽነተይ ትፈልጥ ኢኻ በደለይ እውን ካባኻ ኣይተሓብአን ኣታ እግዚኣብሔር ጐይታ ሰራዊት
ስለኻ ጸርፊ እጸውር ኣለኹ ነውሪ ንገጼ ኣጐልቢዎ እዩ እሞ እቶም ጽበዩኻ ብኣይ ኣይሕፈሩ ኣታ ኣምላኽ እስራኤል እቶም ዝደልዩኻ ብኣኻ ኣይነውሩ ቅንኣት ቤትካ በሊዑኒ ጸርፊ እቶም ዝጸርፍኻውን ኣባይ ወዲቑ እዩ እሞ ንሕዋተይ ጓና ንውሉድ ኣደይውን ጋሻ ኾንኩ እናበኺኹ ንነፍሰይ ብጾም ሰኣሕሳእክዋ እዚ መጽረፊ ኾነኒ ክዳን ሓዘን ምስ ለበስኩ መመሰሊ ኾንክዎም ኣብ ደገ ዝቕመጡ ብዛዕባይ ይዘራረቡ ሰካራት ብኣይ ይጭፍሩ ኣታ እግዚኣብሔር ብቕብልቲ ጊዜ ግና ጸሎተይ ናባኻ እዩ ዎ ኣምላኽ ብብዝሒ ምሕረትካ ብሓቂ ምድሓንካ ምለሰለይ ከይሰጥምሲ ካብ ሰልማ ኣውፅኣኒ ካብ ጸላእተይን ካብ ጥልቂ ማያትን ኣናግፈኒ ማዕበላት ማይ ኣየጥሕለኒ መዓሙቕ ድማ ኣየውሓጠኒ ጉድጓድውን ኣብ ልዕለይ ኣፋ ኣይትዕጾ ጐይታየ ሳህልኻ ሰናይ እዩ እሞ ምለሰለይ ከም ዕቤት ምሕረትካ ተመለሰኒ ጸቢቡኒ እዩ እሞ ንባርያኻ ገጽካ ኣይትኸውለሉ ቀጢፍካ ምለሰለይ ክትብጀዋስ ናብ ነፍሰይ ቅረብ ምእንቲ ጸላእተይ ኢልካ ኣናግፈኒ ንስኻ ጸርፈይን ነውረይን ሕፍረተይን ትፈልጦ ኢኻ ኩሎም ተጻረርተይ ኣብ ቅድሜኻ ኣለዉ ንልበይ ጸርፊ ቐጥቂጥዎ ድኸምኩ ዝድንግጸለይ ተጸበኹ ሓደ እኳ ኣይነበረን ዘጸናንዑኒ ደልየውን ሰኣንኩ ኣብ መብልዐይ ሓሞት ገበሩ ንጽምአይውን መጺጽ ኣስተዩኒ መኣዶም ኣብ ቅድሚኦም መፈንጠራ ይኹኖም ደሓን ኢና ኽብሉ ኸለዉ መጻወድያ ይኹኖም ኣዒንቶም ከይርእያ ይጸልምታ ንሓቓቕኦምን ኩሉ ጊዜ ኣንቀጥቅጦ መዓትካ ኣፍስሰሎም ረስኒ ቁጥዓኻውን የርክቦም ማሕደሪኦም ይዕኖ ኣብ ድንኳናቶም ዝነብር ሓደ እኳ ኣይረኸብ ነቲ ዝወቓዕካዮ ይሰግዎም ናይቶም ዝቑሰልካዮም ቃንዛ የዘንትዎ ኣለዉ እሞ ኣብ ርእሲ ዓገቦም ዓገብ ወስኮም ናብ ጽድቅኻውን ኣየእተዉ ካብ መጽሓፍ ሕይወት ይደምሰሱ ምጻድቃን ድማ ኣይጸሓፉ ኣነ ግና መስኪንን ምግዱርን እየ ዎ ኣምላኽ ምድሓንካ ልዕል የብለኒ ንስም ኣምላኽ ብመዝሙር ከመስግኖ ብምምሳው ከዓ ልዕል ከብሎ እየ እዚ ንእግዚኣብሔር ካብ ዝራብዕ ካብ ቀርንን ጽፍርን ዘለዎ ተፊንቲ ባህ ከብሎ እዩ እግዚኣብሔር ንድኻታት ይሰምዖም ንእሱራትውን ኣይንዕቅን እዩ እሞ ትሑታት ነዝርእዮም ይሕጐሱ ኣቱም ንኣምላኽ እትደልይዎ ልብኹም ብሕይወት ይንበር ሰማይን ምድርን ባሕርን ኣብኡ ዝወሳወስ ኩሉን ንእኡ የመስግንዎ ኣምላኽ ንጽዮን ከድሕና ንኸተማታት ይሁዳውን ክሃንጸን እዩ እሞ ኣብአን ኪነብሩን ክርስተዩን ዘርኢ ባሮቱ ክወርስዋ ስሙ ዝፈትዉ ኸዓ ኣብኣ ኽነብሩ እዮም መዝሙር ዳዊት ምዕራፍ 7 ዎ ኣምላኽ ንምንጋፈይ ወእግዚኣብሔር ንምርድአይ ቀልጥፍ እቶም ነፍሰይ ዝደልይዋ ይሕፈሩን ይሕነኹን እቶም ሕሰም ዝትምነዩለይ ንድሕሪት ይመለሱን ይነውሩን ኣሰይ ኣሰይ ዝብሉኒ ነውሮም ንድሕሪት ይመለሱ እቶም ዝደልዩኻ ኹሎም ብኣኻ ባህ ይብለሎምን ይተሓጐሱን እቶም ምድሓንካ ዝፈትዉ ኸዓ ኩሉ ጊዜ ኣምላኽ ልዕል ይበል ይበሉ ኣነ ግና መስኪንን ድኻን እየ ዎ ኣምላኽ ናባይ ፍጠን ዎ እግዚኣብሔር ረዳእየይን መናገፍየይን ንስኻ ኢኻ ኣይትደንጉ መዝሙር ዳዊት ምዕራፍ 71 ዎ እግዚኣብሔር ኣባኻ እውከል ኣለኹ ከቶ ኣይተሕፍረኒ ብጽድቅኻ ኣናግፈንን ባልሃንን እዝንኻ ናባይ ኣድንን እሞ ኣድሕነኒ ኩሉ ጊዜ ዝሃድመሉ ኸውሒ መሕደሪ ኹነኒ ከውሐይን እምባይን ንስኻ ኢኻ እሞ ንምድሓነይ ኣዘዝካ ዎ እግዚኣብሔር ኣምላኽ ተስፋይን ካብ ንእስነተይ ጀሚርካ እምንቶይን ንስኻ ኢኻ እሞ ዎ ኣምላኸይ ካብ ኢድ ረሲእ ካብ ኢድ ዓመፀኛን ገፋዕን ኣናግፈኒ ካብ ከርሲ ወላዲተይ ጀሚረ ብኣኻ ተደገፍኩ ካብ ማህፀን ወላዲተይ ዝፈላለኻኒ ንስኻ ኢኻ ምስጋናይ ኩሉ ጊዜ ንኣኻ እዩ ንብዙሓት መስተንከሪ ኾንክዎም ንስኻ ግና ብርቱዕ መዕቆብየ ኢኻ ኣፈይ ብምስጋናኻ ኩሉ መዓልቲ ብኽብርኻ መልኣዮ ጸላእተይ ብዛዕባይ ይዛረቡ
ንነፍሰይ ዝጸናተውዋ ኸዓ ሓቢሮም እናተማኸሩ ኣምላኽ ሓዲግዎ መናገፊ የብሉን ስለዚ ጐይኹም ሓዝዎ ይብሉ ኣለዉ እሞ ብጊዜ እርግና ኣይትደርብየኒ ሓይለይ ክውዳእ ከሎ ኣይትሕደገኒ ወኣምላኽ ካባይ ኣይትርሓቕ ወኣምላኸይ ንምርድአይ ፍጠን እቶም ንነፍሰይ ዝጻረርዋ ይሕፈሩን ይጥፍኡን እቶም ጉድኣተይ ዝደልዩን ነውርን ሓሳርን ይከደኑ ኣነ ግና ኩሉ ግዜ ተስፋ ክገብር ንኹሉ ምስጋናኻውን ክውስኸሉ እየ ቁጽሩ ኣይፈልጦን እየ እሞ ኣፈይ ጽድቅኻን ምድሓንካን ኩሉ መዓልቲ ኸዘንቱ እዩ ናይ እግዚኣብሔር ኣምላኽ ስልጡን ግብርታት ክነግር ጽድቅኻ ናትካ ጥራይ ከዘክር እየ ወኣምላኽ ካብ ንእስነተይ ጀሚርካ መሃርካኒ ክሳዕ ሕጂ እውን ተኣምራትካ ኣወጅኩ ነዚ ወለዶ ዝቕልጽምካ ነቲ ዝመጽእ እውን ስልጣንካ ክሳዕ ዘበስሮምሲ ወኣምላኽ ብእርግናይ ምስ ሸየብኩ እኳ ኣይትሕደገኒ ወኣምላኽ ጽድቅኻ ክሳዕ ላዕሊ ይበጽሕ ኣታ ዓበይቲ ግብርታት ዝገበርካ ኣምላኽ መን ይመዓራርየካ ኣታ ብዙሕ ጭንቀትን መከራን ዘርኢኻና መሊስካ ህይወት ክትህበኒ ከም ብሓድሽ ድማ ካብ መዓሙቕ ምድሪ ክተውፅኣኒ ኢኻ ንዕቤተይ ክትውስኸሉ ብምጽእናዕ ከኣ ክትከበኒ ኢኻ ኣምላኸየ ኣነ እውን ንኣኻ ንሓቅኻ ብበገና ኸመስግን ኣታ ናይ እስራኤል ቅዱስ ብመሰንቆ ክዝምረልካ እየ ከመስግነካ ከለኹ ከናፍረይን እታ ዘድሓንካያ ነፍሰይን እልል ኪብላ እየን እቶም ጉድኣተይ ዝደልዩ ሓፊሮምን ነዊሮምን እዮም እሞ መልሓሰይ ምሉእ መዓልቲ ብዛዕባ ጽድቅኻ ክትዛረብ እያ መዝሙር ዳዊት ምዕራፍ 72 ወኣምላኽ ንንጉስ ፍርድኻ ንወዲ ንጉስ እውን ጽድቅኻ ሃቦም ንሱ ኸዓ ንህዝብኻ ብጽድቂ ንጥቑዓትካ እውን ብቕንዕና ክፈርዶም እዩ ኣኽራንን ኮረቢትንሲ ብጽድቂ ንህዝቢ ሰላም ከምጽእሉ እዮም ነቶም ናይ ህዝቢ መሳኺን ይብይነሎም ንደቂ ድኻታት ከድሕኖም እዩ ንጠቓዕቲ እውን ክድዕምኾም እዩ ፀሓይን ወርሕን ክሳዕ ዘለዋ ንውሉድ ወለዶ ክፈርሁኻ እዮም ከም ዝናብ ናብ እተዓጽደ ሸኻ ከምቲ ንምድሪ ዘጥልል ጥሚቐ ኾይኑ ይወርድ ብዘመኑ እቲ ጻድቕ ክዕንብብ ወርሒ ክሳዕ እትጠፍእ ኸዓ ብዝሒ ሰላም ክህሉ እዩ ካብ ባሕሪ ክሳዕ ባሕሪ ካብ ርባ ክሳዕ ወሰን ምድሪ ክመልኽ እዩ ኣብ በረኻ ዝነብሩ ኢድ ክነስእሉ ጸላእቲ እውን ሓመድ ክልሕሱ እዮም ነገስታት ተርሴስን ደሴታትን ገጸ በረኸት ከቕርቡሉ ነገስታት ሸባን ሳባን ድማ ውህበታት ከምጽእሉ እዮም ኩሎም ነገስታት ከኣ ኣብ ቅድሚኡ ክፍገሙ ብዘለዉ ኣሕዛብ ከገልግልዎ እዮም ነቲ ዝጠርዕ ድኻን ነቲ ረዳእ ዘይብሉ መስኪንን ከናግፎ እዩ ንመሳኺንን ንድኻታትን ኪድንግጸሎም ንነፍሲ ድኻታት ከኣ ኸድሕን እዩ ንነፍሶም ካብ ምጥቃዕን ግፍዕን ኪብጀዋ ደሞም ከኣ ኣብ ዓይንቱ ክቡር ኪኸውን እዩ እሞ ብህይወት ኪነብር ካብ ወርቂ ሸባ ድማ ክህብዎ ኩሉ ግዜ እውን ናብኡ ኽጽልዩ ምሉእ መዓልቲ ክባርኽዎ እዮም ብዝሒ እኽሊ ኣብ ሃገር ኣብ ርእሲ ኣኽራን ኪኸውን ፍሪኡ ከም ኣእዋም ሊባኖስ ዘዘው ኪብል ሰብ ከተማውን ከም ሳዕሪ ምድሪ ኪዕንብቡ እዮም ስሙ ንዘለዓለም ኪነብር ስሙ ፀሓይ ክሳዕ ዘላ ክዝውተር እዩ ብኡ እውን ሰብ ኪባረኹ ኩሎም ኣሕዛብ ብፁእ ኪብልዎ እዮም እቲ በይኑ ተኣምራት ዝገብር እግዚኣብሔር ኣምላኽ እቲ ናይ እስራኤል ኣምላኽ ይባረኽ ክቡር ስሙ ንዘለዓለም ይባረኽ ብዘሎ ምድሪ እውን ብኽብሩ ይምላእ ኣሜን ኣሜን መዝሙር ዳዊት ምዕራፍ 73 ብሓቂ ኣምላኽ ንእስራኤል ነቶም ንጹህ ልቢ ዘለዎም ሰናይ እዩ ኣነ ግና ኣእጋሬ ሰንከልከል ንምባል ስጉምተይ ንምልልሃጽ ቀሪበ ነበርኩ ራኽዋ ረሲኣን ምስ ርኤኹ ንደፋራት ቀናእኩሎም ክሳዕ ሞቶም ስቓይ የብሎምን ስጋኦም እውን ስቡሕ እዩ እሞ ጸገባ መወቲ የብሎምን ከም ሰብ እውን ኣይተሰቀዩን ስለዚ ትዕቢት ከም ስልማት ክሳድ ይኸቦም ግፍዒ ከም ክዳን ይጉልብቦም ኣዒንቶም ካብ ስብሒ ወፃ ሓሳባት ልቦም ይግንፍል የላግጹ ብኽፍኣቶም ግፍዒ ይዛረቡ ካብ ላዕሊ ይዛረቡ ኣለዉ ዓፎም ናብ ሰማይ የልዕሉ መልሓሶም ከኣ ኣብ ምድሪ ይመላለስ ስለዚ ህዝቡ ናብዚ ይምለስ ካብኦምን
ብዙሕ ማይ ይሰቲ ኣምላኽ ከመይ ገይሩ ይፈልጥ ልዑል ከፍልጠዶ ኣለዎ እዩ ይብሉ ኣለዎ እንሆ ረሲኣን እዚኣቶም እዮም ኩሉ ግዜ ሃዲኦም ሃብቲ ይውስኹ ኣለዉ ብኑእ መዓልቲ ተሰቂየ ንግሆ ንክኸውን ተቐፂዐ እየ እሞ እምበኣር ስንልበይ ብኸንቱ ኣንጺሄ ኣእዳዊ እውን ብንጽህና ሓጺበ ከምኦም ክዛረብ እየ ኢለ እንተ ዝኸውንሲ ንወለዶ ውሉድካ ምጠለምኩ ነይረ ነዚ ኸስተውዕል ምስ ሓሰብኩ ናብ መቕደስ ኣምላኽ ክሳዕ ዝኣቱ መወዳእታኦም እውን ክሳዕ ዘስተብህልሲ ኣዝዩ ይሽግረኒ ነበረ ብርግጽ ኣብ መንደል ሃፂ ስፍራ ደው ተብሎም ናብ ጥፍኣት ተውድቖም ከመይ ከብድንገት ባደሙ ጸነቱ ብስምባድ እውን ተወድኡ ከም ሕልሚ ድሕሪ ምንቃሕ ንስኻ ወእግዚኣብሔር ምስ ነቓሕካ ንምስሎም ከምኡ ክትንዕቆ ኢኻ ልበይ ምስ መረረ ኣብ ኩላሊተይ ምስ ተወጋእኩ ዓሸኹ ደንቆሮ እውን ነበርኩ ኣብ ቅድሜኻ ከም እንስሳ ኾንኩ ግና ኸኣነ ኩሉ ግዜ ምሳኻ እየ ንስኻ ብየማነይቲ ኢደይ ሒዝካኒ ብምኽርኻ ክትመርሓኒ ድሓር እውን ናብ ክብሪ ክትቅበለኒ ኢኻ ኣብ ሰማይ ብጀካኻኸ መን ኣሎኒ ንኣኻ ካብ ረኸብኩስ ኣብ ምድሪ ዝደልዮ ይብለይን ስጋይን ልበይን እንተማህመነ እኳ ኣምላኽ ንዘለኣለም ከውሒ ልበይን ክፍለይን እዩ እንሆ ካባኻ ዝርሕቁ ኪጠፍኡ እዮም እሞ ካባኻ ብምንዝርና ziዓልዉ ዘበሉ ተጽንቶም ንኣይ ግና ናብ ኣምላኽ ምቕራብ ይሕሸኒ ኩሉ ተግባርካ ምእንቲ ኸዘንቱስ እምንቶይ ናብ እግዚኣብሔር ኣምላኽ ገበርኩ መዝሙር ዳዊት ምዕራፍ 74 ዎ ኣምላኽ ስለምንታይ ንሓዋሩ ደርቤኻና ንምንታይ ከነድርኻ ኣብ ኣባጊዕ መጓሴኻ ይተክኽ ነታ ካብ ጥንቲ ዘጥረኻያ ዓሌት ርስትኻ ክትከውን እትበጀኻያ ማሕበር ነታ ዝሓደርካያ ከረንጽዮን ዘክር ኣእጋርካ ናብታ ናይ ዘለኣለም ዑና ኣልዕል እቲ ጸላኢ ኣብ መቕደስ ንኹሉ ኣበላሽይዎ ኣሎ ተጻረርትኻ ኣብ ማእከል ማሕበርካ ጨዲሮም ንምልክቶም ምልክት ገይሮም ኣቆምዎ ከምቶም ማሕፀ ኣብ ብርቱዕ ዱር ዘልዕሉ ሰብ ይመስሉ ንብዘሎ ቅርጺ ህንጻታቱ ብማሕፀን ብሞደሻን ገይሮም ኣድቂቖምዎ ንመቕደስካ ብሓዊ ኣንዲዶምዋ ንማሕደር ስምካ ክሳዕ መሰረተ ኣርኪሶምዋ እዮም ብልቦም ሓቢርና ነጥፍኣዮም በሉ ንኹለን ኣብታ ሃገር ዘለዋ ኣባይቲ ማሕበር ኣምላኽ ኣንዲዶምዎን ምልክትና ኣይንርእን ነቢዩ የለውን ክሳዕ መኣስ ምዃኑ ዝፈልጥ የብልናን ዎ ኣምላኽ እቲ ተጻራሪ ክሳዕ መኣስ ኪጸርፍ ጸላእስ ንሓዋሩ ስምካ ኺንዕቕ እዩ ስለምንታይ ኢድካ ነታ የማነይትኻ ንድሕሪት እትመልሳ ካብ ትሽትሽካ ኣውፂእካ ኣጥፍኣዮም ግናኸ እቲ ኣብ ማእከል ምድሪ ግብርታት ምድሓን ዝገብር ዘሎ ኣምላኽ ካብ ጥንቲ ንጉሰይ እዩ ንስኻ ንባሕሪ ብሓይልኻ መቐልካዮ ኣራእስ ገበላት ኣብ ማያት ጨፍለቕካ ኣርእስቲ ሌዋታን ቀጥቂጥካ ነቶም ኣብ በረኻ ዝነብሩ ምግቢ ክኾኖም ሃብካዮም ዓይኒ ማያትን ምንጭን ኣፈልፈልካ ነቲ ኩሉ ግዜ ዝውሕዝ ርባታት ኣንቀጽካዮ መዓልቲ ናትካ እያ ለይቲ እውን ናትካ እያ ንብርሃንን ፀሓይን ገበርካየን ንብዘሎ ወሰናት ምድሪ ንስኻ ኣጽናዕካዮ ንሓጋይን ክረምትን ፈጠርካዮም ጸላእን እግዚኣብሔር ከም ዝጸርፎ ዓሻ ህዝቡን ንስምካ ከም ዝነዓቆ ዘክር ነፍሲ ባሮቶኻ ንኣራዊት ኣይትሃብ ህይወት መሳኺንካ ንሓዋሩ ኣይትረስዕ እቲ ዝጸልመተ ቦታታት ምድሪ ብማሕደር ግፍዒ መልዩ ኣሎ እሞ ኪዳንካ ጠምት እቲ ጥቑዕ ሓፊሩ ኣይመለስ መስኪንን ድኻን ስምካ ይባርኹ ዎ ኣምላኽ ተንስእ ነገርካ ግበር ዓሻ ጽርፍ ከም ዝውዕለካ ዘክር ድምፂ ተጻረርትኻ ኣይትረስዕ ጭድርታ እቶም ዓለውትኻ ኩሉ ግዜ ይለዓል ኣሎ መዝሙር ዳዊት ምዕራፍ 75 ነመስግነካ ወኣምላኽ ነመስግነካ ኣሎና ስምካ ቀረባ እዩ ሰብ ንተኣምራትካ ይዘንትውዎ ነቲ ምዱብ ግዜ ምስ ረኸብክዎ ቅኑዕ ክፈርድ እየ ምድሪ ናብኣ ዝነብሩ ኩሎምን መኸኹ ኣነ ንዕኑዳ ኣጽናዕኩ ነቶም ደፋራት ኣይትድፈሩ ንረሲኣን እውን ቀርንኹም ኣይተልዕሉ በልክዎም ቀርንኹም ንላዕሊ ኣይተልዕሉ
ክሳድኩም ኣትሪርኩም ኣይትዛረቡ ካብ ምብራቕ ወይ ካብ ምዕራብ ወይስ ካብ በረኻ ኣይኮነን ልዕልና ዝመጽእ ኣምላኽ ደኣ እዩ ፈራዲ ነዚ የውርድ ነቲ ልዕል የብል ኣብ ኢድ እግዚኣብሔር ዓፈርፈር ዚብል እተሓዋወሰ ወይኒ ዝመልአ ጽዋ ኣሎ እሞ ካብኡ ቀዲሑ ይዕድል ብሓቂ ኩሎም ረሲኣን ምድሪ ንሓተላኡ ክጭልጥዎ እዮም ኣነ ግና ንዘለኣለም እዚ ኸዘንቱ ንኣምላኽ ያዕቆብ ምስጋና ክዝምረሉ ንብዘሎ ኣቕርንቲ ረሲኣን እውን ክጉልዕሞ እየ ኣቕርንቲ ጻድቃን ግና ልዕል ኪብል እዩ መዝሙር ዳዊት ምዕራፍ 76 ኣምላኽ ኣብ ይሁዳ ፍሉጥ እዩ ስሙ ኣብ እስራኤል ዓብዪ እዩ ድንኳኑ ኣብ ሳሌም ማሕደሪኡን ኣብ ጽዮን እዩ ኣብኡ ናይ ቀስቲ ፍላጻ ዋልታን ሰይፍን መሳርያ ውግእን ሰባበረ ንስኻ ኣብ ኣኽራን መንጠልቲ ዝበልጽ ብሩህን ክቡርን ኢኻ እቶም ተባዓት ልቢ ተገፉ ድቃሶም ደቀሱ ኩላቶም ጀጋንውን ኣእዳዎም ኣይረኸቡን ዎ ኣምላኽ ያዕቆብ ብተግሳጽካ ሰረገላታትን ኣፍራስን ድቃስ ከቢድዎም ዛሕ በሉ ንስኻ ግና እተፈራህካ ኢኻ ክትቁጣዕ ከለኻኸ ኣብ ቅድሜኻ መን ደው ኪብል ይኽእል ፍርድኻ ካብ ሰማይ ኣስማዕካ ኣምላኽ ንኹሎም ትሑታት ምድሪ ምእንቲ ኸድሕን ንፍርዲ ምስተንስአ ምድሪ ፈርሀት ስቕውን በለት ኩራ ሰብ ከመስግነካ እዩ እሞ ትርፊ ኹራ ክትዕጠቕ ኢኻ ንእግዚኣብሔር ንኣምላኽኩም ተመባጽዕሉ ፈጽምዎ ኸዓ ኣቱም ኣብ ዙርያኡ ዘለኹም ኩልኹም ገጸ በረኸት ነቲ ዘፍርህ ኣቕርቡሉ ንሱ ንመንፈስ መሳፍንቲ ከይዓጽዶ እዩ ንነገሳት ምድሪ ዘፍርህ እዩ መዝሙር ዳዊት ምዕራፍ 77 ድምፀይ ናብ ኣምላኽ ኣልዒለ እዊ ድምፀይ ናብ ኣምላኽ ኣልዕል ኣለኹ ንሱውን ይሰምዓኒ እዩ ብመዓልቲ ጸበባይ ንእግዚኣብሔር ደለኽዎ ብለይቲ ኢደይ ተዘርግሐት ኣይሰልከየትን ከኣ ነፍሰይ ምጽንናዕ ዓበየት ንኣምላኽ እዝክሮን እቕዝምን ኣለኹ እስተንትንን መንፈሰይ ከኣ ይሕለልን ኣሎ ንዒንተይ ቆላሕላሕ ተብለን እሽገር ምዝራብውን እስእን ኣለኹ ናይ ቀደም መዓልታት ናይ ጥንቲ ዓመታት እዝክር ኣለኹ ብለይቲ ንበገና ይሓስብ ምስ ልበይ እስተንትን ኣለኹ መንፈሰይ እውን ይምርምር ኣሎ እግዚኣብሔርሲ ንዘለኣለም ዶ ይድርቢ ድሕሪ እዚኸ ጸጋኡ ዶ ኣየርእን እዩ ጸግኡስ ንዘለኣለም ዶ ፈጺሙ ተወዲኡ ተስፋኡኸ ንውሉድ ወለዶ ዶ ተሪፉ እዩ ኣምላኽሲ ሳህሉ ዶ ረሲዕዎ ንምሕረቱስ ብኹራ ዶ ዓጺዎ እዩ ኣነ በልኩ እዚ እዩ ድኻመይ ዓመታት የማነቲ እቲ ልዑል እዝክር ኣለኹ ናይ ቀደም ተኣምራትካ ክሓስብ እየ እሞ ንግብርታት እግዚኣብሔር ክዝክሮ እየ ንብዘሎ ግብርታትካ ድማ ኸስተንትኖ ንዕዮኻውን ክምርምሮ እየ ዎ ኣምላኽ መገድኻ ብቕድስና እዩ ከም ኣምላኽ ዝበለ ዓብዩ ኣምላኽከ መን ኣሎ ተኣምራት እትገብር ኣምላኽ ንስኻ ኢኻ ንሓይልኻ ኣብ ማእከል ኣሕዛብ ኣፍለጥካዮ ንህዝብኻ ንውሉድ ያዕቆብን ዮሴፍን ብቕልጽምካ ተበጀኻዮ ዎ ኣምላኽ ማያት ረኣዩኻ ተሸበሩውን እወ መዓሙቕ ተናወፀ ደበናታት ብርቱዕ ማያት ኣፍሰሰ ጠፈር ድምፁ ኣስምዐ ፍላጻታትካውን ተወርወረ ድምፂ ነጐድጓድካ ኣብ ህቦብላ ነበረ መባርቕ ንዓለም ኣብርሃ ምድሪ ተናወጸት ኣንቀጥቀጠትውን ጐደናኻ ኣብ ባሕሪ መገድታትካ ኣብ ዓበይቲ ማያት እዩ ኣሰርካውን ኣይትፈልጠን ንህዝብኻ ከም ሞጋሴ ብኢድ ሙሴን ኣሮንን ጌርካ መራሕካዮ መዝሙር ዳዊት ምዕራፍ 78 ዎ ህዝበይ ንሕገይ ጽምበሎ ኣእዛንካ ናብ ቃላት ኣፈይ ኣንን ኣፈይ ብምስላ ኣኸፍት ናይ ቀደም ምስጢራት እነግር ኣለኹ እቲ ዝሰማዕናዮን ዝፈለጥናዮን ኣቦታትናውን ዘዘንተውልና ካብ ውሉዶም ኣይንሓብኦን ነቲ ዝመጽእ ወለዶስ ምስጋና እግዚኣብሔርን ስልጣኑን እቲ ዝገበሮ ተኣምራቱን ደኣ ንነግሮ እቲ ዝመጽእ ወለዶ እቶም ዝውለዱ ደቂ ክፈልጥዎ ንሳቶም ከኣ ተንሲኦም ንውሉዶም ምእንቲ ኸዘንትዎስ ተስፋኦም ናብ ኣምላኽ ይገብሩ ትእዛዛቱ ክሕልው እምበር
ተግባር ኣምላኽ ምእንቲ ኸይርስዑ ከም ኣቦታቶም እቲ ህልኸኛን ዓለወኛን ወለዶ ከምቲ ልቡ ቀጥ ዘይበለ መንፈሱ እውን ናብ ኣምላኽ ዘይተኣመነ ወለዶ ኸይኮኑስ ኣብ ያዕቆብ ምስክር ኣጽንዐ ኣብ እስራኤል ከዓ ሕጊ ኣቆመ። እዚ እውን ንውሉዶም ከፍልጥዎስ ነቦታትና ኣዘዞም። ውሉድ ኤፍሬም ተዋጋዕትን ወርወርትን ብመዓልቲ ውግእ ንድሕሪት ተመልሱ። ኪዳን ኣምላኽ ኣይሓለውን ብሕጉ ምምልላስ ከዓ ኣበዩ። ንግብርታቱን ነቲ ዘርኣዮም ተኣምራቱን ረስዕዎ። ኣብ ቅድሚ ኣቦታቶም ኣብ ምድሪ ግብፂ ኣብ መሮር ፀዓን ተኣምራት ገበረ። ባሕሪ መቒሉ ኣሕለፎም ንማይ ከዓ ኹምሪ ኣቆሞ። መዓልቲ ብደመና ሙሉእ ለይቲ እውን ብብርሃን ሓዊ መርሖም። ኣብ በረኻ ነኻውሕ ጨደዶ ከም ካብ ዓሚቐ ባሕሪ እውን ብዙሕ ኣስተዮም። ዓይኒ ማያት ካብ ከውሒ ኣውፅአ ንማይ ድማ ከም ውሒዝ ኣውሓዞ። ግናኸ ኣብ በረኻ ነቲ ልዑል ተሓላሊኾም እናቐጸሉ በደልዎ። ንትምኒቶም ዝብላዕ እናደለዩ ብልቦም ንኣምላኽ ፈተንዎ። ንሳቶም ኣምላኽሲ ኣብ በረኻ ድኾን መኣዲ ክሰርዕ ይኽእል እዩ። እንሆ ማይ ክሳዕ ዝፍልፍል ውሒዝ ክሳዕ ዝውሕዝሲ ንኸውሒ ወቕዖ። ግናኸ እንጌራ እውን ክሂብ ወይስ ንህዝቡ ስጋ ክምህዝዶ ይከኣሎ እዩ ኢሎም ንኣምላኽ ሓመይዎ። ብኣምላኽ ኣይኣመኑን ብምድሓድ እውን ኣይተወከሉን እዮም እሞ እግዚኣብሔር እዚ ሰሚዑ ተቖጥዐ። ኣብ ያዕቆብ ሓዊ ነደደ ኣብ እስራኤል እውን ቁጥዓ ወፀ። ግናኸ ንሱስ ኣብ ላዕሊ እንደበና ኣዘዞ ማዓፁ ሰማይ ከዓ ኸፈተ። ምእንቲ ክበልዑ ድማ ማና ኣዝነመሎም እኽሊ ሰማይ እውን ሃቦም። ሰብ ናይ መልኣኽቲ እንጌራ በልዐ ንምሉእ ጽጋብ ዝኸውን ምግቢ ሰደደሎም። ንፋስ መብራቕ ኣብ ሰማይ ኣለዓዓለ ብስልጣኑ ድማ ንፋስ ደቡብ ኣምጽአ። ስጋ ኣብ ልዕሊኦም ከም ሓመድ ነፈርቲ ዓዋፉን ከም ሑፃ ባሕሪ ኣዝነመሎም። ኣብ ማእከል ሰፈሮም ኣብ ዙርያ ድንኳኖም ኣውረደሎም። በልዑን ኣዝዮም ጸገቡን ትምኒቶም እውን ሃቦም። ትምኒቶም ገና ኸይወድኡ ብልዖም እውን ገና ኣብ ኣፎም ከሎ መዓት ኣምላኽ ወረዶም። ካብ ስቡሓቶም ከዓ ቐተለ ነጓዝ እስራኤል እውን ኣውድቖም። ምስናይዚ እዚ ኹሉ መሊሶም በደሉ ብተኣምራቱ ከዓ ይኣመኑን። ስለዚ ንመዓልታቶም ብኸንቱ ንዓመታቶም ከዓ ብስንባድ ኣሕለፈን። ክቐትሎም ከሎ ሽዑ ይደልይዎ ነበሩ። ተመሊሶም ከዓ ኣንጊሆም ንኣምላኽ ደለይዎ። ኣምላኽ ዝኸውሖም እቲ ልዑል ኣምላኽ እውን ተበጃዊኦም ምዃኑ ዘከሩ። ብኣፎም ኣቀባጠሩሉ ብመልሓሶም ድማ ሓሰውሉ። ልቦም ናብኡ ኣያቕንዐን ብኺዳን እውን እሙናት ኣይነበሩን። ንሱ ግና መሓሪ ኾይኑ ኣበሳኦም ይቕረበለሎም ኣየጥፍኦምን ከዓ ንኹራኡ ብዙሕ ግዜ መለሶ። ንኹሉ ቁጥዓኡ ድማ ኣይደርግሖን። ስጋ ምዃኖም ሓሊፉስ ዘይትምለስ ትንፋስ ምዃኖም ዘከረ። ክንደይ ሳዕዮም ኣብ በረኻ ተጻረርዎ ኣብ ጽምዋ እውን ዘጓሃይዎ። ተመሊሶም ንኣምላኽ ፈተንዎ ነቲ ናይ እስራኤል ቅዱስ ድማ ኣቖጥዕዎ። ንኢዱን ነታ ካብ ተጻረሪ ተበጀዎም መዓልትን ትእምርቱ ኣብ ግብፂ ተኣምራቱ ከዓ ኣብ መሮር ፀዓን ከም ዝገበረ ኣይዘከሩን። ምስታይ ምእንቲ ክስእንዎስ ንርባታቶምን ንፈሳሲ ማዮምን ናብ ደም ለወጦ። ዝበልዕዎም ተናኸስቲ ጽንጽያን ዘጥፍኦም ቁርዕዋትን ሰደደሎም። ብቓሊኦም ንቋጤጣ ፍርዕዮም ከዓ ነንበጣ ሃቦ። ንወይኖም ብበረድ ንዳዕሮኦም ከዓ ብስሓይታ ኣጥፍኦ። ከብቶም ንበረድ ሞጋሲኦም ከዓ ንመባርቕ ኣሕሊፉ ሃበን። ሓዊ ኹራኡ ቁጥዓን ሓርቆትን ጸበባን ጭፍራ መላእኽቲ እከይ ኣውደቐሎም። ንኹራኡ መገዲ ጸረገሉ። ህይወቶም ንፌራ ኣሕሊፉ ሃበ እምበር ንነፍሶም ካብ ሞት ኣይነሓፋን። ንብዘሎ በኹር ግብፂ ከዓ ነቶም በኹር ሓይሊ ኣብ ድንኳናት ካም ወቕዖም። ንህዝቡ ግና ከም ኣባጊዕ ኣንቀሎም። ኣብ በረኻውን ከም መጓሰ መርሖም። ከይፈርሁስ ብድሓን መርሖም። ንጸላእቶም ግና ባሕሪ ደፈኖም። ናብ ወሰን መቕደሱ ናብታ የማነይቲ ኢዱ ዘጥረየቶ ኸረን ኣብጽሖም። ንሕዛብ ከዓ ካብ ቅድሚኦም ሰጎጎም። ርስቲ ክኾኖም ብዕጻ ኸፈሎም። ንነገዳት እስራኤል ኣብ ድንኳናቶም ኣሕደሮም። ግና ኸነቲ ልዑል ኣምላኽ ፈተንዎ ተጻረርዎን። ምስክራቱ እውን ኣይሓለውን። ንድሕሪት ተመልሱ ከም ኣቦታቶም እውን ጠለሙ። ከም ጠላሚ ቀስቲ ተለውዩ። ብኾረቢቶም ከዓ ኾረይዎ። ብተወቕረ ምስልታቶም እውን ኣቕንእዎ። ኣምላኽ ድማ ነዚ ሰሚዑ ተቖጥዐ። ንእስራኤል እውን ኣዝዩ ንዓቖም። ንማሕደሩ ኣብሲሎ
ነታ ኣብ ማእከል ሰብ ተኺልዎ ዝነበረ ድንኳን ሓደጎ። ሓይሉ ንምርኮ ክብሩውን ናብ ኢድ ተጻራሪ ሃበ። ንህዝቡ ድማ ኣደዳ ሰይፊ ገበሮ፣ ንርስቱውን ተቖጥዖ። ነግባዞም ሓዊ በልዖም፣ ደናግሎም ከኣ ጓይላ መርዓ ኣይረኸባን። ካህናቶም ብሰይፊ ወደቑ፣ መበለታቶም እውን ኣይብኸያሎምን። ሽዑ እግዚኣብሔር ከም ደቂሱ ዝነበረ ከምቲ ብወይኒ ሰኺሩ ዝጭድር ጀግና ኮይኑ ተንስአ። ንጸላእቱ ድማ ኣብ ድሕሪኦም ወቕዖም፣ ንዘለኣለማዊ ነውሪ ሃቦም። ንድንኳን ዮሴፍ ደርበያ፣ ንነገድ ኤፍሬም እውን ኣይሓርዮን። ንነገድ ይሁዳ ነታ ዘፍቅራ ኸረንጽዮን ግና ሓርያ። ንቤት መቕደሱ ከም ኩርባታት ከምታ ንዘለኣለም ዝሰረታ ምድሪ ገይሩ ሃነጻ። ንዳዊት ባሪኡ ሓረዮ፣ ካብ መጓሴታት ኣባጊዕ ወሰዶ። ንህዝቡ ያዕቆብን ንርስቱ እስራኤልን ምእንቲ ክሕሉስ ካብ ሓራሳት ኣባጊዕ ኣምጽኦ። ብቕንዕና ልቡ ጓሰዮም፣ በእምሮ ኣእዳውን መርሖም። መዝሙር ዳዊት ምዕራፍ 79 ወኣምላኽ ኣሕዛብ ናብ ርስትኻ ኣትዮም ንቅድስቲ መቕደስካ ኣርከስዋ። ንየሩሳሌሙን ኩምራ እምኒ ገበርዋ። ሬሳ ባሮትካ ንምግቢ ዓዋፍ ሰማይ፣ ስጋ ጻድቃን ንኣራዊት ምሮር ሃብዎም። ደሞም ኣብ ዙርያ የሩሳሌም ከም ማይ ኣፍሰስዎ፣ ቀባሪ እውን ኣይነበረን። ንጎረባብትና ነውሮም ነቶም ኣብ ዙርያና ዘለዉ ከዓ ንመስሓቂኦምን ንመላገጺኦምን ኮና። ወእግዚኣብሔር ኣዘውቲርካ እትኹሪ፣ ቅንኣትካ ከም ሓዊ ዝነድድ ክሳዕ መኣስ እዩ። ንያዕቆብ በሊዖምዎ ንማሕደሪኡውን ኣዕንዮምዋ እዮም እሞ ቁጥዓኻ ናብቶም ዘይፈልጡኻ ኣሕዛብ፣ ናብቶም ብስምካ ዘይምህለሉ መንግስታት ከዓዎ። ኣዚና ተዋሪድና ኢና እሞ በደላ ቦታትና ኣይትዘክረልና። ቀልጥፍ ምሕረትካ ትቀባበለና። ወኣምላኽ ምድሓና፣ ምእንቲ ክብሪ ስምካ ርድኣና። ምእንቲ ስምካ ኢልካ ኸኣ ኣናግፈና፣ ሓጢኣትና እውን ይቕረበለልና። ስለምንታይ ከኣሕዛብ ኣበይ ኣሎ ኣምላኾም ዚብሉ? እቲ ምፍዳይ ሕነ ናይቲ ዝፈሰሰ ደንባሮትካ ኣብ ቅድሜና ኣብ ማእከል ኣሕዛብ ይፈለጥ። ምንኣኽ እቶም እሱራት ናብ ቅድሜኻ ይምጻእ። ነቶም ንሞት እተመደቡ ብስልጣን ቅጽምካ ኣድሕኖም። ወእግዚኣብሔር ንጎረባብትና እቲ ዝጸረፉኻ ጸርፊ 7 ኢድ ጌርካ ናብ ሕቕፎም ምለሰሎም። ንሕና ግና ህዝብኻ ናባጊዕ መጓሴኻን ዝኾንና ንዘለኣለም ከነመስግነካ፣ ንውሉድ ወለዶ ምስጋናኻ ከነውሪ ኢና። መዝሙር ዳዊት ምዕራፍ 80 ወጓሳ እስራኤል ጽምበል፣ ንዮሴፍ ከም መጓሰ እትመርሖ። ኣታ ኣብ ልዕሊ ኪሩቤል እትቕመጥ በሪህካ ተገለጽ። ኣብ ቅድሚ ኤፍሬምን ብንያምን ምናሴን ስልጣንካ እተንስእ። ንምድሓና እውን ነዓ። ወኣምላኽ ምለሰና፣ ክንድሕን ድማ ገጽካ ኣብርሃልና። ወእግዚኣብሔር ኣምላኽ ሰራዊት ክሳዕ መኣሲኻ ብጸሎት ህዝብኻ እትኹሪ። እንጌራ ንብዓት ኣብላዕካዮም፣ ብመስፈር ከኣ ንብዓት ኣስቴኻዮም። ንጎረባብትና መካቲዖም ትገብረና ኣለኻ፣ ጸላእትና እውን የላግጹልና ኣለዉ። ወኣምላኽ ሰራዊት ምለሰና፣ ክንድሕን ድማ ገጽካ ኣብርሃልና። ጉንዲ ወይኒ ካብ ግብጻ ኣውጻእካ፣ ኣሕዛብ ሰጒግካ እውን ተኸልካያ። ኣብ ቅድሚኣ ቦታ ኣዳልኻላ፣ ሱር ሰደደት ምድሪ እውን መልአት። ኣኽራን ብጽላላት ኸድኑ፣ ጨናፍራ ድማ ከም ጽሕድታት ኣምላኽ ነበሩ። ጨናፍራ ክሳዕ ባሕሪ፣ ውልዶታታ ኸኣ ክሳዕ እቲ ርባ ዘርግሐት። ኩሎም ሓለፍቲ መገዲ ክእንጥዋስ፣ ስለምንታይ ክሓጹራ ዘፍረስካ? ናይ ዱር መፍሰስ ይፍለሳ፣ እንስሳ መሮር እውን ይጓስይዋ ኣለዉ። ወኣምላኽ ሰራዊት ተመለስ፣ ካብ ሰማይ አንቈልቂልካ ርአ። እንሆ ኸኣ ነዛ ወይንን ነዛ የማኒትኻ ዝተኸለታ ኦምን ነቲ ንኣኻ ኢልካ ዘጽናዕካዮ ጨንፈርን ብጽሓዮም። ብሓዊ ነዲዳ ተበትከት፣ ብተግሳጽ ገጽካ ይጠፍኡ ኣለዉ። ኢድካ ኣብ ልዕሊ እቲ ናይ የማነይትኻ ሰብኣይ፣ ኣብ ልዕሊ እቲ ንኣኻ ኢልካ ዘጽናዕካያ ወዲ ሰብ ትኹን። ሽዑ ኻባኻ ኣይክንርሕቅን ኢና፣ ህይወት ሃበና ብስምካውን ክንምህለል ኢና። ወእግዚኣብሔር ኣምላኽ ሰራዊት ምለሰና፣ ክንድሕን ድማ ገጽካ ኣብርሃልና። መዝሙር ዳዊት ምዕራፍ 81 ንኣምላኽ ነቲ ሓይልና እልል በሉሉ፣ ንኣምላኽ ያዕቆብ እልል በሉ። መዝሙር ኣልዕሉ፣ ከበሮን ጥዑም በገና ምስ መሰንቆን ኣቓንዩ።
إذن إسرائيل حجي ناي أملاق يعقوب سرعة إيو أمو بسرق ورحي بملقات ورحي بمعالت بعلنا ملخة نفحو كام مدر قبت خوات سخلو أب يوسف مسكر جيرو أقومو زي فلتو قانقوا سمع اللخو نمنكبو خاب سخمي أرحقكو أداو خامت أوري أقحاتنا قفا بس أبا أويخا أنونا ناقفكوخا أب نقدو تسويري ملسكولكا أب ماي مريبات عزبكوخا وهزبي كمسكر الكاس سمع وإسرائيل أي أنت تسمعني كال أملاخ أما أكل أيخون نخال أملاخون أي تسجد أنا إكزيابهير إتخام مدر قبت زوجاكوخا أملاخ إيه أفكاها قبل أنا ون كمل إيه هزبي جنا ندمت أي سمعون إسرائيل دما إشي أي بلنن بمخر رأسهم كملالسوس أبسن عتلبهم حدكوهم أي هزبي انت سمعني إسرائيل سب مجد انت زخيد نسألاتهم كالتفا مواردكوهم إيديون نابتز أررتم مملسكو نإكزيابهير تسألاتهم تجزؤوا نيرهم زمنهم كأ نزل عالم مخوني سب حسرناي مبلعكوخا كاب كوحس معار مسقبكوخا نيري مزمور داويت معرف 8 كلتن أملاخا محبر أمالختي دويبل أما أكل أمالختي يفرد الله كسع ما أسيخم حاسوت اتفردو نقص رسي آنس اتدلو نمقدورن نزختامن بيونو لهم نتجنقون مسكينن فتحي أوتزقو لهم ندخان مسكينن أناقفوهم كابا أداو رسيان أدحنوهم أي فلتون أي استوعلون أبس المات يملالسو بزلو مسرتات مدري يناوز ألو أنس أمالختي إخوم كلاتكم ولود اتلعل إخوم جناخه كم سب كتموتو كم حدا خابتهم مسافنتون كتودك إخوم بلكو وأملاخ نخلو ما هزاب كتورسي تنسئ نمدري فردا مزمور داويت معرف 8 سلستن وأملاخ سقاي تبل أتا أملاخ عباساي تخون زقاي تبل نهوت ألا أتخاي وكعو زيسأل أخاون رؤسهم يرعلو ألو أمو نهزبخاتهم كولي فحسلهم نتوم اتقاردهم دما قبل عليهم يما خورلهم ألو هزبخ يكونوا سم إسرائيل دقيم كي ذكرسي نعونت نتوم يبلو ألو حابيرهم تماخيرهم كيدان تأتاتهم الكائيوم أمو دنقوانات إيدومن إسماعيلاويانن مؤابن أقارياويانن جيبالن عمونن أماليقن فلسطين مسبت إيروس أصور جمع حبيرهم نولد لوط كلتم كوينموهم إيوم كمتن ميديان نسيسرا نيابين أبرباقي سونز قبر كايم قبرهم نساتهم أب إندور تفقو نمدرخ دقعو خونوا نمحدريتات أملاخ نورس إلوم ألو أمو نخبراتهم كم عربن زيبن نبزلو مسافنتهم كم زيبان تسألمونان قبرهم أملاخي كم هبوبلا كم حسر أبكن منفاس قبرهم كم تحاون دور زنددو هالتاون نقران زقاصلو كم بهبوبلاخا سقوقهم بزراقيتو خادما أشبرهم وإكزيابهير سمكا خيدليوس نقصهم نورم الآيو نزل عالم ينورون يشبرون يحفرون يطفئون نسخا قويتاز سمكا بينخا أبلعلو كل مدري لعل كم زخونكا يفلتو مزمور داويت معرف 84 وقويتا سراويت محدراتكا خندي باهزب بلايين نفسين أتصد إكزيابهير تنافقون حرر تبلون الله نفسين سقاين نهياو أملاخ إلي يبلالو عوفكوا بيت رخبت لوخاقي تون جاويتا التنبرلا بيت رخبت مسوئيتاتكا وقويتا سراويت نقوسين أملاخين أب بيتكا زنبرو بصوان إيوم كل جزي ودسوها حيلهم بأخاز خونه بلبهم نمقدخا زحاسبو سبات بصوان إيوم بلا سبخيات كحلفو خلو عين مايات يقبروه زناب أزمراون ببرخات يخدنو كاب حيلنا بحيلي يخدو أب تيون أب كنما أملاخ يقومو وقزيابهير أملاخ سراويت
ጸሎተይ ስማዕ ወአምላኽ ያዕቆብ ጽምበል ኣታዋልታና ዝኾንካ ኣምላኽ ርአ ገጽ ክቡእካውን ጠምት ካብ ሽሕሲ ሓንቲ መዓልቲ ኣብ ኣጸድካ ትሓይሽ እያ እሞ ኣብ ድንኳን ርሲኣን ካብ ምንባርሲ ኣብ ቤት ኣምላኸይ ሓላው ደገ ምዃን ይሕሸኒ እግዚኣብሔር ኣምላኽሲ ፀሓይን ዋልታን እዩ እሞ እግዚኣብሔር ጸጋን ክብርን ይህብ ነቶም ብቕንዕና ዝመላለሱ ሰናይ ዘበለ ኣይኸልኦምን እዩ ወጎይታ ሰራዊት ኣባኻ ዝውከል ሰብ ብፁእ እዩ መዝሙር ዳዊት ምዕራፍ 85 ወእግዚኣብሔር ንምድርኻ ሞገስ ገበርካላ ንቤት ያዕቆብ ካብ ምርኮ መለስካዮም ኣበሳ ህዝብኻ ሓደግካ ንብዘሎ ሓጢኣቶም ከደንካ ንኹሉ መዓትካ ኣርሓቕካዮ ካብ ንደት ቁጥዓኻ ተመለስካ ወኣምላኽ ምድሓና ምለሰና ንኹራኻውን ካባና ኣትርፎ ንዘለዓለም ዶ ክትኩርየልና ኩራኻስ ንውሉድ ወለዶ ዶ ክተንውሕ ኢኻ ህዝብኻ በኣኻ ክሕጐሲ መሊስካ ዶ ህይወት ኣይክትህበናን ኢኻ ወእግዚኣብሔር ጸጋኻ ኣርእየና ምድሓንካውን ሃበና ናብ ዕሽነት ደኣ ኣይመለሱ እምበር ንህዝቡን ቅዱሳኑን ሰላም ኪዛረቦም እዩ እሞ ነቲ እግዚኣብሔር ኣምላኽ ዝብሎ ክሰምዕ እየ ብሓቂ ኣብ ሃገርና ክብሪ ክሓድርሲ ምድሓኑ ነቶም ዝፈርህዎ ቀረባኦም እዩ ለውሃትን ሓቅን ተራኸባ ጽድቅን ሰላምን ተሰዓዓማ ሓቂ ካብ ምድሪ ክትበቁል ጽድቅውን ካብ ሰማይ ክትጥምት እያ እግዚኣብሔር ድማ ሰናይ ክህበና እዩ ሃገርናውን ፍርያታ ክትህብ እያ ጽድቂ ቅቅድሚኡ ክትከይድ ኣስኣሰሩ ኸኣ ክትስዕብ እያ መዝሙር ዳዊት ምዕራፍ 86 ወእግዚኣብሔር መስኪንን ድኻን እየ እሞ እዝንኻ ኣንን ምለሰለይውን ሄር እየ እሞ ንነፍሰይ ሓልዋ ኣታ ኣምላኸየ ነቲ ኣባኻ ዝውከል ባርያኻ ኣድሕኖ ምሉእ መዓልቲ ናባኻ እእዋ ኣለኹ እሞ ጐይታየ መሓረኒ ወእግዚኣብሔር ነፍሰይ ናባኻ እልዕል ኣለኹ እሞ ንነፍሲ ባርያኻ ኣሓጕሳ ወእግዚኣብሔር ሕያዋይን ንይቕሬታ ድልውን ኢኻ ናባኻ ንዘእውዩ ኹላቶም ከኣ በዓል ዓብዪ ምሕረት ኢኻ እሞ ጐይታየ ጸሎተይ ስማዕ ንድምፂ ምህለላይ ጽምበሎ ንስኻ ክትምልሰለይ ኢኻ እሞ ብመዓልቲ ጸበባይ ክትጽዋዓካ እየ ወእግዚኣብሔር ካብ ኣማልኽቲ ዝመስለካ የልቦን ከም ግብርታትካውን ከቶ የልቦን ወእግዚኣብሔር ዝፈጠርካዮም ኣሕዛብ ኩሎም መጺኦም ኣብ ቅድሜኻ ክሰግዱ ንስምካውን ከኽብሩ እዮም ንስኻ ዓብይን ተኣምራት እትገብርን ኢኻ እሞ ኣምላኽሲ ንስኻ ጥራይ ኢኻ ወእግዚኣብሔር ብሓቅኻ ምእንቲ ክመላለስ መገድኻ መሃረኒ ስምካ ክፈርህሲ ንልበይ ኣዳልዎ ወእግዚኣብሔር ኣምላኸይ ሳህልኻ ንኣይ ዓብዪ እዩ ንነፍሰይውን ካብ መዓሙቕ ሲኦል ኣውፂእካያ ኢኻ እሞ ብምሉእ ልበይ ከመስግነካ ስምካውን ንዘለዓለም ክኽብር እየ ወኣምላኽ ትዕቢተኛታት ተንሲኦምኒ ኣኼባ ገፋዕቲ ኸኣ ንነፍሰይ ይደልይዋ ኣለዉ ንኣኻውን ኣብ ቅድሚኦም ኣይገበሩኻን ጐይታየ ንስኻ ግና መሓርን ጸጋውን ዓቃልን ብሳህልን ሓቅን ዓብዩ ኣምላኽ ኢኻ ናባይ ግልጽ በልሞ መሓረኒ ንባርያኻ ሓይልኻ ሃቦ ንወዲ እታ ባርያኻ ኣድሕኖ ወእግዚኣብሔር ረዲእካንን ኣጸናኒዕካንን ኢኻ እሞ ጸላእተይ ሪኦም ክሓፍሩስ ምልክት ደሓን ግበረለይ መዝሙር ዳዊት ምዕራፍ 87 መሰረታ ኣብቶም ቅዱሳት ኣኽራን እያ እግዚኣብሔር ካብ ኩሉ ማሕደራት ያቆብሲ ንደጌታት ጽዮን የፍቅር እዩ ኣቲ ኸተማ ኣምላኽ ብዛዕባኺ ክቡር ነገር ተዘርበ ካብተን ዝፈልጣኒ ረሃብን ባቢሎንን እሰማ ኣለኹ እንሆ ፍልስጥኤምን ጢሮስን ምስ ኢትዮጵያ እዚኣቶም ኣብኣ ተወሊዶም እዮም ብዛዕባ ጽዮን ድማ እዝን እትን ኣብኣ ተወሊዶም ክበሃል እዩ እቲ ልዑልውን ባዕሉ ኸጽንዓ እዩ እግዚኣብሔር ንህዛብ ክጽሕፎም ከሎ እዚ ኣብኣ ተወሊዱ ኢሉ ክቝጽር እዩ እናደረፉን እናሳዕስዑን ኩለን ዓይኒ ማያተይ ኣባኻ እየን ኪብሉ እዮም መዝሙር ዳዊት
ምዕራፍ 88 ወእግዚአብሔር አምላኽ መድኃነይ ኣብ ቅድሜኻ ለይትን መዓልትን ኣእውእ ኣለኹ። ጸሎተይ ኣብ ቅድሜኻ ይብጻሕ፣ እዝንኻ ናብ ኣብያተይ ኣድንን። ነፍሰይ መከራ ጸጊባ እያ እሞ ህይወተይ ናብ ሲኦል ቀሪባ ኣላ። ምስቶም ናብ ጉድጓድ ዝወርዱ ተቖጺረ ሓይሊ ከም ዘይብሉ ሰብኣይ እየ። ከምቶም ድሕሪ ዘይትስክሮም ካብ ኢድካ እተቖርጹ ኣብ ጉድጓድ እውን ዝድቅሱ ቕቱላት ኣብ ማእከል ምዉታት ተደርቤኹ። ኣብ ዓሚቕ ጉድጓድ ኣብ ጸልማት ኣብ መዓሙቕ ኣንበርካኒ። ቁጥዓኻ ይኸብደኒ ኣሎ፣ ብኹሉ ማዕበላትካ ቀጥቂጥካኒ። ንመሓዙተይ ካባይ ኣርሒቕካ፣ ባእታቶም ፍንፉን ገበርካኒ። ተዓጽየ ምውጻእ እውን ስኢነ ኣለኹ፣ ኣዒንተይ ብስቓይ ይስልምታ ኣለዋ። ወእግዚአብሔር ኩሉ መዓልቲ ናባኻ እዊ፣ ኣእዳወይ ናባኻ እዝርግሕ ኣለኹ። ንምዉታት ዶ ተኣምራት ትገብረሎም ኢኻ? ዝሞቱ ዝተንሲኦም ዶ የመስግኑኻ እዮም? ኣብ መቓብርከ ሳህልኻ ኣብ ቦታ ጥፍኣት እውን እምነትካ ዶ ይንገር እዩ? ተኣምራትካ ዶ ኣብ ጸልማት ጽድቅኻ እውን ኣብ ምድሪ ምርሳዕ ይፍለጥ እዩ? ጐይታየ ኣነ ግና ናባኻ እእውእ ኣለኹ፣ ጸሎተይ ድማ ኣንጊሁ ይቀባበለካ ኣሎ። ጐይታየ ስለምንታይ ንነፍሰይ እትድርብያ? ንምንታይሲ ገጽካ ትኽውለለይ ኣሎኻ? ካብ ንእስነተይ ጀሚረ ሽጉርን ውጽዑን እየ። ፍርሃትካ ተሰኪመስ ተስፋ ቖርጽ ኣለኹ። ሓዊ ቕጡዓኻ ብልዕለይ ሓሊፉ ስምባድካ ኣጥፊኡኒ። ምሉእ መዓልቲ ከም ማይ ከቢቦምኒ ሓቢሮም ኣብ ዙርያይ ኣለዉ። ንፈታውን ዓርክን ካባይ ኣርሓቕካዮም። መሓዛይ ጸልማት እዩ። መዝሙር ዳዊት ምዕራፍ 89 ግብርታት ጸጋ እግዚኣብሔር ንዘለኣለም ክዝምር፣ ብኣፈይ ንውሉድ ወለዶ እምነትካ ከፍልጥ እየ። ጸጋ ንዘለኣለም ክህነጽ፣ እምነትካ ኣብ ሰማያት ክትተጽንዕ ኢኻ በልኩ እሞ። ምስ ሕሩየይ ኪዳን ኣተኹ፣ ንዳዊት ባርያይ መሓልኩሉ። ዘርእኻ ንዘለኣለም ከጽንዕ፣ ዙፋንካውን ንውሉድ ወለዶ ክሃንጽ እየ። ጐይታየ ሰማያት ከኣ ንተኣምራትካ፣ ንእምነትካ ኣብ ማሕበር ቅዱሳን ኪውድሱ እዮም። ኣብ ጠፈር ንእግዚአብሔር ዚመዓራረዮስ መን እዩ? ካብ ውሉድ ስልጡናትከ መን እዩ ንእግዚአብሔር ዚመስሎ? ኣብ ምኽሪ ቅዱሳን ኣዝዩ ዘፍርህ፣ ካብቶም ኣብ ዙርኡ ዘለዉ ኲላቶም ዘሸብርን ኣምላኽ እዩ። እግዚአብሔር ኣምላኽ ሰራዊት ከማኻ ስልጡን መን እዩ? ወጐይታይ እምነትካውን ኣብ ዙርያኻ ኣሎ። ንትዕቢት ባሕሪ ትገዝኦ፣ ማዕበላቱ እንተተንስአ ንስኻ ተህድኦ። ከም እተወግአ ጌርካ ንረሃብ ቀጥቂጥካዮ፣ ብሓይሊ ቕልጽምካ ንጸላእትኻ በቲንካዮም ኢኻ። ሰማያት ናትካ እዩ፣ ምድሪ እውን ናትካ እያ፣ ንዓለም ምስ ምልኣታ ሰረትካያ። ንሰሜንን ደቡብን ንስኻ ፈጠርካዮ፣ ታቦርን ሄርሞንን ብስምካ እልል ይብላ። ሓያል ቅልጽም ኣሎካ፣ ኢድካ ብርትዕቲ፣ የማነይትኻ ልዕልቲ እያ። መሰረት ዙፋንካ ጽድቅን ቅንዕናን እዩ። ሳህልን ሓቅን ቅቅድሚ ገጽካ ይኸዳ ኣለዋ። እቲ እልልታ ዝፈልጥ ሕዝቢ ብፁዕ እዩ። ወእግዚአብሔር ብብርሃን ገጽካ ይመላለሱ፣ ብስምካ ምሉእ መዓልቲ ይሕጐሱ፣ ብጽድቅኻውን ልዕል ይብሉ። ክብሪ ሓይሎም ንስኻ ኢኻ እሞ ብሞገስካ ቀርና ልዕል ኪብል እዩ። ዋልታና ናይ እግዚኣብሔር እዩ እሞ ንጉስና ናይቲ ናይ እስራኤል ቅዱስ እዩ። በቲ ዘመን እቲ ብራእይ ንቅዱስካ ከምዚ ኢልካ ተዛረብካዮም። ረድኤት ኣብ ልዕሊ ጅግና ኣንቢረ፣ ካብ ህዝቢ ሓደ ሕሩይ ኣልዒለ። ንዳዊት ባርያይ ረኺበዮ፣ ብቅዱስ ዘይተይ ቀቢአዮ። ኢደይ ኩሉ ግዜ ምስኡ ክትከውን እያ፣ ቅልጽመይ ከኣ ከበርትዖ እዩ። ጸላኢ ኣይክወድቆን፣ ዓማጺ ኸኣ ኣይክጠቕዖን እዩ። ንጸላእቱ ድማ ኣብ ቅድሚኡ ክቕጥቅጦም፣ ነቶም ዝጸልእዎውን ክወቕዖም እየ። እምነተይን ጸጋይን ድማ ምስኡ ክኾና፣ ብስመይውን ቀርኑ ልዕል ክብል እዩ። ኢዱ ድማ ኣብ ባሕሪ፣ የማነይቱውን ኣብ ርባታት ከንብር እየ። ንሱ ኣቦይ ኣምላኸይ ከውሒ ምድሓነይ ንስኻ ኢኻ ኢሉ ክሰምየኒ እዩ። ኣነውን በኹሪ ካብ ነገሳት ምድሪ
ልዕል ዝበለ ክገብሮ እየ ሳህለይ ንዘለዓለም ክሕልወሉ እየ ኪዳነይ እውን ክጸንዓሉ እዩ ዘርኡ ድማ ንዘለዓለም ዝፋኑ እውን ከም መዓልታት ሰማይ ከንብር እየ ደቁ ሕገይ እንተሓደጉ ከም ቅንዕናይ እንተዘይተመላለሱ ስርዓተይ እንተኣፍረሱ ትእዛዛተይ እውን እንተዘይሓለዉ ሽዑ ንኣበሳኦም ብሸቦጥ ንበደሎም እውን መወቃዕቲ ከረኻኽበሎም እየ ጸጋይ ግና ኣየግድፎን እምነተይ እውን ኣይጠልሞን ኪዳነይ ኣየፍርስን ከናፍረይ እትዛረቡ ድማ ኣይልውጥን ሓንቲ ነገር ብቅድስናይ ምሒለ እየ ንዳዊት ኣይሕሱን ዘርኡ ንዘለዓለም ዝፋኑውን ከም ፀሓይ ኣብ ቅድመይ ክነብር እዩ ከም ወርሒ ንዘለዓለም ይቐውም ኣብ ደበና ዘሎ ምስክር ከኣ እሙን እዩ ንስኻ ግና ደርቢኻን ኒዕካን ንቕውእካ ተቖጣዕካዮ ኪዳን ባርያኻ ኣፍሪስካ ንዘውዶ ኣብ ምድሪ ኣርከስካዮ ብዘሎ መከባቢዑ ኣፍርስካ ዕድታቱ ኣዕኖኻ ኩሎም ሓለፍቲ መገዲ በዝቢዞምዎ ንጎረባብቱ መላገጺኦም ኮይኑ ንየማነይቲ እቶም መጻርርቱ ልዕል ኣቢልካያ ንኹሎም ጸላእቱ ኣሓጐስካዮም እወ ንስሕለት ሰይፉ መለስካዮ ኣብ ውግእ እውን ኣየጽናዕካዮን ንነጸብራቑ ኣጥፊእካዮ ንዝፋኑ እውን ናብ ምድሪ ደርቢኻዮ መዓልታት ንእስነቱ ኣሕጺርካዮ ብነውሩ ኣጐልቢብካዮ ኣለኻ ወ እግዚኣብሔር ፈጺምካ እትኽወል ነድርኻስ ከም ሓዊ ዝነድድ ክሳዕ መኣስ እዩ ህይወተይ ክንደይ ሓጻር ምዃና ኩሎም ደቂ ሰብ ንኸንቱነት ከም ዝፈጠርካዮም ዘክር ሞት ከይረኣየ ብህይወት ዝነብር ንነፍሱስ ካብ ኢድ ሲኦል ዘናግፋ ሰብ መን እዩ ጐይታዬ እቲ ብእምነትካ ንዳዊት ዝመሓልካሉ ናይ ቀደም ጸጋኻ ኣበይ ኣሎ ጐይታዬ ንጸርፊ ባሮትካ ነቲ ኻብ ኩሎም ሓያላት ኣሕዛብ ኣብ ልበይ ዝጸሮ ዘለኹ ዘክር ጐይታዬ ንጸላእትኻ ዝጸርፍዎ ጸርፊ ነቲ ንኣሰር ቅቡእካ ዝጸርፍዎ ዘለዉ ዘክር እግዚኣብሔር ንዘለዓለም ይባረኽ ኣሜን ኣሜን መዝሙር ዳዊት ምዕራፍ 9 ጐይታዬ ካብ ወለዶ ንወለዶ መዕቀቡ ኾንካና ኣኽራን ከይትወልደ ምድርን ዓለምን ከይፈጠርካ ዕረ ንስኻስ ካብ ዘለዓለም ንዘለዓለም ኣምላኽ ኢኻ ኣቱም ደቂ ሰብ ተመለሱ እናበልካ ንሰብ ናብ መሬት ትመልሶ ኣለኻ 1000 ዓመት ኣብ ቅድሜኻ ከም እዛ ትማል ዝሓለፈት መዓልትን ከም ምንቃሕ ለይትን እየን እሞ ከም ብውሒዝ ትገፎም ከም ትኽስታ እዮም ከምቲ ብግሓት ዝልምልም ሳዕሪ ንግሆ ይዕንብብ ይልምልም ድማ ኣጋምሸት ይዕጸድ እሞ ይነቅጽ ብኹራኻ ጠፊእና ኢና እሞ ብቁጥዓኻ እውን ሰንቢድና ንኣበሳና ኣብ ቅድሜኻ ንሕቡእ ኃጢአትና እውን ኣብ ብርሃን ገጽካ ተቑሞ ኣለኻ ብዘሎ መዓልታትና ብቁጥዓኻ ይሓልፍ ዓመታትና ከም እህህታ ነሕልፈን ኣሎና እሞ መዓልታት ዓመታትና 70 ዓመት እንተበዝሐ ኸዓ 80 ዓመት እዩ ቀልጢፉ ይሓልፍ ነፊርናውን ንኸይድ ኢና እሞ ክብረቱ ጻዕርን መከራን እዩ ከም ዝግባእ ምእንቲ ክፈርሃካ ኢሉስ ንሓይሊ ኹራኻን ንቁጥዓኻን ዝሓስብከ መን እዩ ጥበበኛ ልቢ ምእንቲ ክንረክብሲ መዓልታትና ክንቈጽር መሃረና ጐይታይ ተመለስ ክሳዕ መኣስ ንባሮትካ መሓሮም ኩሎም መዓልታትና ክንሕጐስን ባህ ኪብለናንሲ ንግሆ ጸጋኻ ኣጽግበና ብመጠን እተን ዘጨነቕካና መዓልታትን ክፉእ ዝረአናለን ዓመታትን ኣሓጕሰና ግብርታትካ ንባሮትካ ክብርኻውን ንውሉዶም ግለጽ ጸጋ እግዚኣብሔር ኣምላኽና ኣብ ልዕሌና ይኹን ተግባር ኣእዳውና ኣስልጠልና እወ ንተግባር ኣእዳውና ንስኻ ኣስልጦ መዝሙር ዳዊት ምዕራፍ 91 ኣብ ጸግዒ እቲ ልዑል ዝሓድር ኣብ ጽላል እቲ ኹሉ ዝኽእል ይነብር ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ እብሎ ኣለኹ ካብ መጻወድያ ሃዳናይ ካብ ዘጥፍእ ፌራ ከናግፈካ እዩ እሞ
ብግልግልኡ ኸጐልብበካ ኣብ ትሕቲ ኣኽናፉ ኸዓ መጸግዒ ክትረክብ ኢኻ። ሓቁ ዋልታን ጸግዕን እዩ። ካብ ስምባል ለይቲ ካብቶም መዓልቲ ዝውርወር ፍላጻ ካብቲ ብጸልማት ዝኸይድ ፌራ ብቐትሪ ዘባድም ሕማም ኣይክትፈርህን ኢኻ። ኣብ ጥቓኻ ሽሕ ኣብ የማንካውን እልፊ ክወድቁ እዮም፣ ኣባኻ ግና ኣይክበጽሕን እዩ። ብዒንትኻ ጥራይ ክትጥምቶ ረሲኣን ዝረኽቦ መስጣውን ክትርኢ ኢኻ። ጐይታይ ንስኻ መዕቆብየ ኢኻ ኢልካ ኢኻ እሞ ንልዑልሲ መጸጊዒኻ ስለ ዝገበርካዮ እከይ ዘበለ ኣይኪረኽበካን፣ ስቓይውን ኣብ ድንኳንካ ኣይኪቐርብን እዩ። ኣብ ኩሉ መገድኻ ክሕልውኻ ንመላእኽቱ ክእዘልካ እዩ እሞ እግርኻ ብእምኒ ኸይትዕንቀፍሲ ኣብ ልዕሊ ኣዳዎም ኪጾሩኻ እዮም። ኣብ ልዕሊ ኣንበሳን ተመንን ክትከይድ ሽረን ኣንበሳን ገበልን ክትረግጽ ኢኻ። ኣጥቢቑ ስለ ዘፍቀረኒ ከናግፎ ንስመይ ስለ ዝፍለጦ ከልዕሎ እየ። ክጽዋዓኒ ኣነውን ክመልሰሉ ብጸባ ምስኡ ክኸውን ከናግፎን ከኽብሮን እየ። ነዊሕ ዕድመ ኸጽግቦ ምድሓነይውን ከርእዮ እየ። መዝሙር ዳዊት ምዕራፍ 92 ኣታ ልዑል ንግሆ ሳህልኻ ለይቱውን እምነትካ ምውራይ 10 ኣውታር ብዘለዎ በገናን ብጭራን ብምውቃዕ መሰንቆን ንእግዚኣብሔር ምምስጋን ንስምካ ምዝማር ሰናይ እዩ። ወእግዚኣብሔር ብግብርታትካ ኣሓጒስካኒ ኢኻ እሞ ብዛዕባ ተግባር ኣእዳውካ እልል ክብል እየ። ወጐይታይ ግብርኻ ኸመይ ዓብዪ እዩ፣ ሓሳብካ ኣዝዩ ዓሚቕ እዩ። ዳንዳ ኣይፈልጦን ዓሻውን ኣየስተውዕሎን እዩ። ረሲኣን ከም ሳዕሪ እንተለምለሙ ኩሎም ገበርቲ እከይውን እንተዓንበቡ ንሓዋሩ ምእንቲ ክጠፍኡ እዩ። ጐይታየ ንስኻ ግና ንዘለኣለም ልዑል ኢኻ። ጐይታየ እንሆ ጸላእትኻ ይጠፍኡ ኣለዉ እሞ ኩሎም ገበርቲ እከይ ክብተኑ እዮም። ግና ኸንቐርነይ ከም ናይ ጎባይ ኣልዓልካዮ ብሓድሽ ዘይቲ ተቐባእኩ። ዓይነይ ድማ ነቶም ተጻረርተይ ባህ ኢልዋ ትምልከቶም። ኣእዛነይውን ብናይቶም ዝትንስኡኒ ክፉኣት ተሓጒሰን ይሰምዓ። ጻድቕ ከም ስየ ይልምልም፣ ከም ጽሕዲ ሊባኖስ ይዓቢ። እቶም ኣብ ቤት እግዚኣብሔር ተተኽሉ ኣብ ኣጸድ ኣምላኽና ይልምዑ። እግዚኣብሔር ጻድቕ ምዃኑ ምእንቲ ኸውርዩስ ብእርግናኦም ድማ ይፍረዩ፣ ይውረዩን ይልምዑን። እግዚኣብሔር ከውሐይ እዩ፣ ኣብኡውን ዓመፃ የልቦን። መዝሙር ዳዊት ምዕራፍ 93 እግዚአብሔር ነጊሱ ግርማ ለቢሱ እግዚአብሔር ለቢሱ ኃይሊ ተዓጢቑ ኣሎ ዓለም ከይትናወጽሲ ኣጽኒዕዋ ኣሎ። ዙፋንካ ካብ ጥንቲ ጽኑዕ እዩ ንስኻ ካብ ዘለኣለም ኢኻ። ጐይታዬ ወሓይዝ ኣልዓሉ ወሓይዝ ድምፆም ኣልዓሉ ወሓይዝ ህማሞም ኣልዓሉ። ካብ ድምፂ ብዙሕ ማያት ካብ ስልጡን ማዕበላት ባሕሪ እግዚአብሔር ኣብ ላዕሊ ይስልጥን። ምስክራትካ ኣዝዩ እሙን እዩ ጐይታዬ ንቤትካስ ንዘለኣለም ቅድስና ይግባእ። መዝሙር ዳዊት ምዕራፍ 94 ወእግዚአብሔር ኣምላኽ ሕነ ኣታ ኣምላኽ ሕነ ኣንጸባርቕ ኣታ ፈራድ ምድሪ ተንስእ ንዕቡያት ከም ግብሮም ፍደዮም። ክሳዕ መዓዝ እቶም ረሲኣን ጐይታዬ ክሳዕ መዓዝ ረሲኣን ክዕወቱ እዮም። ዘረባ ድርቅና የፈልፍሉ ኩሎም ገበርቲ እከይ ይጀሃሩ ኣለዉ። ወእግዚአብሔር ንህዝብኻ ይቕጥቅጥዎ ንርስትኻውን የጨንቕዎ ኣለዉ። ንመበለትን ስደተኛን ይቐትሉ ንዘኽታማት ከኣ ይሓርዱ እዮም እሞ እግዚአብሔር ኣይርእዮን ኣምላኽ ያዕቆብ ኣየስተብህሎን እዩ ይብሉ ኣለዉ። ኣቱም ዳንዴታት ህዝቢ ኣስተውዕሉ ኣቱም ዓያሱ መዓዝ ኢኹም እትልብሙ። እዝኒ ዝተኸለስ ኣይሰምዕንዶ ዓይኒ ዝፈጠረስ ኣይርእይንዶ እዩ። ንህዛብ ዚቐጽዕ ፍልጠት ንሰብ ዚምህር ኣይግስጽንዶ እዩ። እግዚአብሔር ንሓሳባት ሰብ ከንቱ ምዃኑ ይፈልጦ እዩ። ወእግዚአብሔር ጉድጓድ ንረሲእ ክሳዕ ዚኰዓት እቲ ኻብ መዓልቲ መከራ ከተህድኦ ኢልካ
እትቐጽዖን ብሕግኻ እትምህሮን ሰብ ብፁዕ እዩ። እግዚኣብሔር ንህዝቡ ኣይክድርብዮን ንርስቱ ኸዓ ኣይኪሓድጎን እዩ። ፍርዲ ኣብ ጽድቂ ክመልስ እዩ እሞ ኩሎም ቁኑዓት ልቢ ክስዕብዎ እዮም። ኣብቶም ገበርቲ ክፉእ መን ይትንስኣለይ? ኣብቶም ዓመፀኛታት ከ መን ይቖመለይ? እግዚኣብሔር ረድኤተይ ነይሩ እንተዘይከውንሲ ነፍሰይ ኣብ ስቕታ ንምሕዳር መቐረበት ነይራ። ጐይታየ እግረይ ኣንደልሃፀ ምስ በልኩ ጸጋኻ ደገፈኒ። ጓህልበይ ኣብ ውሽጠይ ምስ በዝሐ ምጽንናዕካን ነፍሰይ ኣሓጐሳ። ከም ሕጊ ኢና እናበሉ ዓመፅ ዝገብሩሉ መንበር ጥፍኣት ዶ ምሳኻ ሕብረት ኣለዎ እዩ። ንነፍሲ ጻድቕ ሓቢሮም ይወድቅዋ ንንጹህ ደም ድማ ይኹንንዋ ኣለዉ። እግዚኣብሔር ግና በሪኽ መጸጊዕየይ ኣምላኸይ ድማ ከውሑ መዕቆብየይ እዩ። ዓገቦም ኣብ ርእሶም ይመለስ ብእከዮም ከኣ ከጥፍኦም እዩ። እግዚኣብሔር ኣምላኽና ከጥፍኦም እዩ። መዝሙር ዳዊት ምዕራፍ 95 ንዑ ንእግዚኣብሔር ብሓጐስ ንዘምር ንኸውሒ ምድሓና እልል ንበለሉ። ብምስጋና ኣብ ቅድሚኡ ንብጻሕ ብመዝሙር እልል ንበለሉ። እግዚኣብሔር ዓብዩ ኣምላኽ ኣብ ልዕሊ ኩሎም ኣማልኽቲ ድማ ዓብዩ ንጉስ እዩ እሞ መዓሞቕ ምድሪ ኣብ ኢዱ ምብራኽ ኣኽራን ከኣ ናቱ እዩ። ባሕሪ ናቱ እዩ ንሱ ፈጠሮ ንንቁጽ ምድሪ እውን ኣእዳዉ ገበራኦ። ንዑ ፍግም ኢልና ንስገድ ኣብ ቅድሚ እግዚኣብሔር ፈጣሪና ንንበርከኽ። ንሱ ኣምላኽና እዩ ንሕና ድማ ህዝቢ መጓሲኡ። ኢዱ እትኽብክበና ኣባጊዑ ኢና እሞ ሎሚ ድምፁ እንተሰማዕኩም ከም ኣብ መሪባ ከምቲ መዓልቲ ማሳ ኣብ በረኻ ኣቦታትኩም ክፍትኑኒ ክዕዘቡኒ ኸለዉ ግብረይ ዝረኣዩ ኾይንኩም ልብኹም ኣይተትርሩ። በቲ ወለዶእቲ 40 ዓመት ተመነወኒ መገደይ ዘይፈለጡ ብልቦም እተጋገዩ ህዝቢ እዮም በልኩ። ስለዚ ኣብ ዕረፍተይ ኣይኪኣትውን እዮም ኢለ ብኹራይ መሓልኩ። መዝሙር ዳዊት ምዕራፍ 96 ንእግዚኣብሔር ሓድሽ መዝሙር ዘምሩ። ኩልኺ ምድሪ ንእግዚኣብሔር ዘምሪ። ንእግዚኣብሔር ዘምሩ ንስሙ ባርኹ። ካብ መዓልቲ ንመዓልቲ ምድሓኑ ኣበስሩ። ክብሩ ኣብ ማእከል ኣሕዛብ ተኣምራቱ ኣብ ማእከል ኩሎም ህዝብታት ኣዘንትዉ። እግዚኣብሔር ዓብዩ ምስጋንኡ ኸዓ ኣዝዩ ብዙሕ እዩ እሞ ካብ ኩሎም ኣማልኽቲ ዘፍርህ እዩ። ኩሎም ኣማልኽቲ ኣሕዛብ ከንቱ እዮም እግዚኣብሔር ግና ሰማያት ገበረ። ግርማን ክብረትን ኣብ ቅድሚኡ ሓይልን ጽባቐን ኣብ መቕደሱ እዩ። ኣቱም ዓሌታት ኣሕዛብ ንእግዚኣብሔር ሃቡ ክብርን ሓይልን ንእግዚኣብሔር ሃብዎ። ንእግዚኣብሔር ክብሪ ስሙ ሃቡ መስዋእቲ ሒዝኩም ናብ ኣጸዱ እተዉ። ንእግዚኣብሔር ብቕዱስ ክብረት ስገዱ። ኩልኺ ምድሪ ኣብ ቅድሚኡ ኣንቀጥቅጢ። ኣብ ማእከል ኣሕዛብ እግዚኣብሔር ነጊሱ ዓለሙን ከይትነቓነቕ ጸኒዓ ኣላ። ንሕዛብ ብቕንዕና ክፈርዶም እዩ ኢልኩም ንገሩ። ሰማያት ይተሓጐሱ ምድሪ እውን ባህ ይበላ። ባሕርን ምልኣቱን ይናወጽ። ይመጽእ ንምድሪ ክፈርድ ይመጽእ። ንዓለም ብጽድቂ ንሕዛብ ብሓቂ ክፈርድ እዩ እሞ መሮርን ኣብኡ ዘሎ ኹሉን ባህ ይበሎም። ሽዑ ኹላቶም ኣእዋም ዱር ኣብ ቅድሚ እግዚኣብሔር እልል ክብሉ እዮም። መዝሙር ዳዊት ምዕራፍ 97 እግዚኣብሔር ነጊሱ ምድሪ ትተሓጐስ። እቶም ብዙሓት ደሴታት ባህ ይበሎም። ደበናን ጸልማትን ይኸብዎ። ጽድቅን ፍርድን መሰረት ዝፋኑ እዩ። ሓዊ ኣብ ቅድሚኡ ኸይድ ንጸላእቱ ኣብ ዙርያኡ የንድዶም። መባርኡ ንዓለም ኣብርሀ ምድሪ ሪኣቶ ኣንቀጥቀጠት። ኣኽራን ኣብ ቅድሚ እግዚኣብሔር ኣብ ቅድሚ እቲ ጐይታ ኹሉ ምድሪ ከም ስምዒ መኸኹ። ሰማያት ንጽድቂ ኣውረዩ ኩሎም ኣሕዛብ ድማ ክብሩ ረኣዩ። ንምስልታት ዝሰግዱን ብጣዖታት ዝምግሑን ኩሎም ይሕፈሩ። ኩልኹም ኣማልኽቲ ኣብ ቅድሚኡ ፍግም በሉ። ወእግዚኣብሔር ንስኻ ኣብ ልዕሊ ኩሉ ምድሪ ልዑል ኢኻ። ኣብ ልዕሊ ኩሎም ኣማልኽቲ
ኣዚኻ ልዑል ኢኻ እሞ እግዚአብሔር ጽዮን ሰሚዓ ተሓጐሰት ኣዋልድ ይሁዳውን ብዛዕባ ፍርድኻ እልል በላ ኣቱም ንእግዚአብሔር እተፍክርዎ እከይጽልኡ ነፍሲ ቅዱሳኑ ይሕሉ ካብ ኢድ ረሲኣን የናግፎም ብርሃን ንጻድቃን ደስታ ኸኣ ንቑኑዓት ልቢ ተዘርአ ኣቱም ጻድቃን ብእግዚአብሔር ተሓጐሱ ንቅዱስ ስሙ እውን ኣመስግንዎ። መዝሙር ዳዊት ምዕራፍ 98 እግዚአብሔር ተኣምራት ገይሩ የማነይቱን እቲ ቅዱስ ቅልጽሙን ስዒሮም እዮም እሞ ሓድሽ መዝሙር ዘምሩሉ። እግዚአብሔር ምድሓኑ ኣፍለጠ ጽድቁ ኣብ ቅድሚ ኣሕዛብ ገለጸ ሳህሉን እምነቱን ንቤት እስራኤል ዘከረ ኩሉ ወሰናት ምድሪ ንምድሓን ኣምላኽና ረአየ ኣቲ ምድሪ ኩልኺ ንእግዚአብሔር እልል በሊ ብሓጎስ ጨድሩን ኣመስግኑን ንእግዚአብሔር ብመሰንቆ እወ ብመሰንቆን ብደሃይ በገናን ኣመስግንዎ ኣብ ቅድሚ ንጉስ ኣብ ቅድሚ እግዚአብሔር ብእምብልታን ቃና መለኸትን እልል በሉ ባሕርን ምልኣቱን ዓለምን ኣብኣ ዘሎን የድህዩ ንምድሪ ክፈርድ ይመጽእ ንሱ ንዓለም ብጽድቂ ንህዛቡን ብቕንዕና ክፈርዶም እዩ እሞ ወሓይ ዘኣዳዎም የጣቕዑ ኣኽራን ሓቢሮም ኣብ ቅድሚ እግዚአብሔር ብሓጎስ ይዝምሩ። መዝሙር ዳዊት ምዕራፍ 99 እግዚአብሔር ነጊሱ ኣሕዛብ ይረዓዱ ኣብ ልዕሊ ኪሩቤል ተቐሚጡ ምድሪ ተንቀጥቅጥ እግዚአብሔር ኣብ ጽዮን ዓብዪ እዩ ኣብ ኩሎም ኣሕዛብ ልዑል እዩ ቅዱስ እዩ እሞ ነቲ ዓብይን ዘፍርህን ስምካ የመስግንዎ ሓይሊ ንጉስ ድማ ፍርዲ ይፈቱ እዩ ንስኻ ቅንዕና ኣጽናዕካ ፍርድን ጽድቅን ኣብ ቤት ያዕቆብ ገበርካ ንእግዚአብሔር ኣምላኽና ልዕል ኣብልዎ ቅዱስ እዩ እሞ ኣብ ድኳ እግሩ ስገዱ። ሙሴን ኣሮንን ኣብ ማእከል ካህናቱ ሳሙኤል ከኣ ኣብ ማእከል እቶም ስሙ ዝጽውዑ ናብ እግዚአብሔር ተማህለሉ ንሱውን መለሰሎም ብዓንዲ ደበና ተዛረቦም ንምስክራቱን ነቲ ዝሃቦም ሕግን ሓለዉ እግዚአብሔር ኣምላኽና ንስኻ መለስካሎም ይቕረ እትብል ኣምላኽ ኮንካዮም ግናኸ ስለ ኸፉእ ግብሮም ሕነ ፈደኻዮም ንእግዚአብሔር ኣምላኽና ልዕል ኣብልዎ እግዚአብሔር ኣምላኽና ቅዱስ እዩ እሞ ኣብ ቅዱስ ከረኑ እውን ስገዱ። መዝሙር ዳዊት ምዕራፍ 100 ኩልኺ ምድሪ ንእግዚአብሔር እልል በልሉ ንእግዚአብሔር ብሓጎስ ተገዝእዎ ኣብ ቅድሚኡ ብእልልታ ምጹ እግዚአብሔር ሲ ኣምላኽ ምዃኑ ፍለጡ ንሱ ገበረና ባዕላትና ኣይኮንናን ንሕናስ ህዝቡን ኣባጊዕ መጓሲኡን ኢና ኣብ ደጌታቱ ብምስጋና ኣብ ኣጸዱውን ብውዳሰ እተዉ ኣመስግንዎ ንስሙ ኸኣባርኹ እግዚአብሔር ሰናይ እዩ እሞ ጸጋኡ ንዘለዓለም እምነቱ ኸኣ ንውሉድ ወለዶ ይነብር።